كمون هني حوي وقال أملاح من بك قلقل معي أملاح بارك بالدلي كبرن إجزابير يهون لو ما أنت دم إجزابير فقالوا مهران معي آمين آمين قدوس انت يلو مزمور 210 تشعتن 230 سي مخفت قالك يبر يلو نغرهتت دما أأمرو يهدي له እግዚአብሔር አምላክ ተመስገን ይሁን قال እግዚአብሔር يعصو يخفت دما እግዚአብሔር አምላክ ተመስገን ይሁን ሎሚ ምሽት እግዚአብሔር ቃሉ ከፍተልናይ በቃ ከገርመና እግዚአብሔር ይመስል አቃሉ ብርሃን ክንሪይና መግላጽ ክንሪ آمين መንፈስ ቅዱስ ኮም ገብሪ እግዚአብሔር አምላክ ተመስገን እዝስ ከምዝዲ ዝብሊልና ደጊምና ቃሉ ሳዕንሪዮ ከሆነ እግዚአብሔር አምላክ ተመስገን ይሁን آمين ወይታ ዛረበና ሁሉ መንፈስ አምላክ ድማ በቃ ከፍተልናይ ካልእ መግላጽ ካልእ ነገር ክምህረና እግዚአብሔር አምላክ ተመስገን ይሁን ክብር ለስሙ ይሁን ኢየሱስ ክርስቶስ ጎይታይ ደአቶን ተሐራለው ዝራኹሞም ሓቢርና መታን ተጥቃል ክንካፈል ቴክስት ተገብሩሎም እተው ተትብሎም ጽቡቅ ነይሩ እግዚአብሔር አምላክ ተመስገን ይሁን ክብር ለጎይታ ይሁን በቃ ካብ ዝቀጥልና ናብ ትምህርትና ክንከይዲና እግዚአብሔር አምላክ ተመስገን ይሁን አብቶማ ስለዝጸለ ደጊመ ምጽላይ አይግየንን መጽሐፍ ቅዱስና ትንቢት ሆሴዕ ምዕራፍ 6 ቁጥሪ 1 ከነንብብና ትንቢት ሆሴዕ ምዕራፍ 6 ቁጥሪ 1 تنبيت هوسع كيد كسر go ahead لا رح ننبه لهم بعدها قصر مصر يا متو انت دحن انا خنبب دحر ساعه تلبو كم زيدل نسو قدده كطعينا خاي نسو وقعه كزنننا دمايمو نعوناي ناب እግዚአብሔር نملس نبي هوسع انتايلو زعبا እግዚአብሔር يزارب زلو تزقبر زلو እግዚአብሔር እንታይ ገበረ ይሉ ንሱ ቀደደ እዩ ከጥዕና ታይ ንሱ ወጣዕ ክዝንነና ድማይሞ ንዑናይ ናብ እግዚአብሔር ንመለስ አርሲ ትምህርትና ንመሃሮ ዘለና ብዛዕባ ሄልዚ ቸርች ወይ ድማ ጥዕና ዘለዋ ቤተክርስቲያን ብዛዕባ ቤተክርስቲያን ዲቴል ኩሉ ይኮን ኣብታ ጥዕና ጥራሕ ጥዕና ዘለዋ ቤተክርስቲያን እብል ኣሎ ንሱ ቀደደ እግዚአብሔር ሲ ቀደደ تعلم أنتي متان كنت عيد لك كمتي سجا كحمم كله ناب حكمنا ناب دكتور نغيد حمم بارتولو أوبريشن كجبر كراجي روح قدوسي نفقدول زحمم نجار علو pain علو زفسس نجار علو زقودة نجار علو زبل نجار علو زحمم نجار علو قلت علامة متعي برنو بيتا وصلي كتحكمه في الغاسي أبو تدرنا غلو حكيمين ير قرب فلت بزعبات النجار كمتم حكاين نرس لا يزعدوا على أنت زيكم قصلي خنرئ خلنا قصلو خمات كله سي مليسنا ينان نقوده مليسنا ينان نصريو يقود دم فسس تعلم أنتي زحمم نجار علو pain علو تعلم أجن من تاين ده دايلنا متان تتعيو في أبير الله استمسكن كبرنك زيابير فلذي زيابير لو ما بقى له يروح قدناي تعلم أجن متعيو زيابير الله استمسكن مولو مش تابزي ند تمسككم ولا حنتي طبكم እግዚአብሔር ግን ይበለና እግዚአብሔር ይመስል አሜን ኣብ ሕክምና ኸድካ መቸም ጽቡቅ ጥራሕ ሰማዕ አይጽበን ይኻ ስለዚህ ቅድሚ እግዚአብሔር ተመጪና እግዚአብሔር ይትዳክተር በቃሉ ገይሩ ፍትሸናይ ንሱ ቀደደ ከጥዕና ንሱ ወቃ ክዝነና ድማይሞ ንዑናይና ብእግዚአብሔር ንመለሲ አዲደና እንዲሁ አዲዲ ይገድፈናኒ ከጥዕና እግዚአብሔር አምላክ ተመስገን ወቂዕና እንዲሁ ወቂዕ ይገድፈናኒ በቃሉ እግዚአብሔር ይመስል كزننا دماي كاتعينا كعرينا እግዚአብሔር አምላክ ተመስገን ስለዚህ ተዓላማ ንመጣዩ እግዚአብሔር አምላክ ተመስገን ክብሩን ጎይታ ይሁን እዚያ ጥቅስ እዚያ ሓዙ ላይ በቃ ክሳዕ ንውድ ሕጂ በዚ መንፈስ እዚ በዚ ዓላማ እዚ ክንምሃር ይደሊ እግዚአብሔር አምላክ ተመስገን ክብሩን እግዚአብሔር ይሁን
بزعبة هيلزي تشرش ويدمات عنا زلوا بيتا كريستيان زبلينا نرئ زلنا لو ما عند سالساي صومون ناي زحالفة صومون زرقنا يو نايك قدامي هاي كده قموني زحالفة جزير فيو جيري أب زحالفة صومون زرقنا يو بسلسة أبنتات تتقيس الله ويدمات تمثيل الله بيتا كريستيان يلنا أتقداميتي كمرعت ناي كريستوس يلنا تخاليتي أبطو قلصتني ناي حكي عندن مسارة لك كم تبيت ناي بيت عندي الله حكي عندي بيتا كريستيان دم حق زبالة له كم جزا وسدو وتحكي نوع عند تهونه بيتا كريستيان كي ودق كي فرس تكالا فلولو دو تبل بيتا كريستيان تلوز بيتا كريستيان حق خلو الله بيتا كريستيان كتكون انت هدافين ناي حكي عندن مسارتن حق تتطابقوا حق تماغتوا حق دو تبلوا حقي ابيت املاخ حق انت حدازل ديلو بيتا كريستيان بوتا كديفالا مالوش سلازي ناي حقي عندن مسارتن الثالثة زرعنا يدوما بيت كريستيان كم أكل كريستوس مقانا رينا نيرنا زيابيري مسكن بدحريو مننة ناي بيت كريستيان إلنا نيشي رينا نيرنا زيابيري مسكن زي نيشي ربيو قبرامو أو خلوه بوغيرا لتسليك زيابيري مسكن مننة ناي بيت كريستيان إلنا كل تزتفال عليه أبالا كوانت زي كونه الرادا داء ألو زعبا بيت كريستيان إلنا فحانتن تايا بيت كريستيان living organism ወይ ድማ ህያው አካልያ ህይወት ዘለዋ አካልያ ዝብል ምርዳእ ኣሎ ተኻልእቲ ድማ ቤተክርስትያን ኦርጋናይዜሽን ወይ ድማ ትካልያ እንጂ ከምኡ ኢልና ክንዛረብ ክንምህር ክንሰብኽ ዘይኮነሲ ኣብቲ ምርዳእና ከምኡ ይኸውን ከምኡ ኮይኑ ይቕረፅ ኣብቲ ምርዳእና ማለት እዩ ስለዚ እንድሕር ደኣ እዚ ዘይተስተኻኸለ ኩሉ ንገብሮ ኣብ ዙርያ እዚ ስለዚህ تفضل أنا بيت كريستيان كم هياو أكل ويدما living organism تردينا ندحرالو نقبرو أقل قلوتنا هيوتنا كل نقبرو أقل قلوتنا أبزوريا زنجرزي نزنجرز زما أكله يزيابير عمل استمسكني بيت كريستيان كم organization تحدان وصدقين نجما كل نقبرو أقل قلوتنا كل نقبرو نتفتاتنا أبزوريا زنجرزي زما أكله يوم على يزيابير عمل استمسكني هون هيوت زلو بيت كريستيان إلنا لك سجاسب هيوت كم زلو هيوت زلو أكالمبر تكال أيقونة إلنا نيرنا زيادة رام لحظة مسكين سلازي هيوت زلو وكل دمان تايقون يولديو يبلعيو يعبيو ينبريو يولد ونيو عمج على شادما كموت وين يخيل هيوت زلوا نجات مالتي زيادة رام لحظة مسكين عند حدا بيت كريستيان كان هياو أكل ويدما living organism نردو أخوينا تحمميا مالوج تحمميا لنا نردائنا دحر كم organization نحسب أخوينا جن أي تحممنا إنا تنردائنا خير قال بزعبا عند حدا living organism ويدما هياو أكليا إلنا هم مردا لنا بزعبات عنا نيتا بيت كريستيان يقدسنا مالوج تعمينا نقدسنا عندها كم organization غيرنا تردينا لنا أجنا بزعبات عنا يقدسنا قال عندها دا هياو أكاليا إلنا تردينا لنا مقصد ناي بيت كريستيان تاي نفسات مدحن at any cost إلنا يلنا زقفة لواقع يخفلنا نتاي تي مقصبة نفسات مربحي بزيادة رمضة تمسكنهم عند حدا كم organization محاسبة فينا جن ترفي نبي تكسيان تايزر دانا جنزب مترف جنزب بانكي مور مهلا ويدما ترفي لك عكم زناي كامباني مالتي ترفي جنزب عيدلنا يكون كنت بدلوه بخالق كي تردوني في أبي رام لاستمسكنهم كذا هياو أكالي عند حدا نبالكوينا قويتا نزتصوعهم أقلقلتي ريسبكت جبريا بوتا تهبيا أقلقلوت تهبيا نوعهم قدام النت مالتي زابيري مسكن عند حدا هم organization وسيدني أجن quality دهون qualified دهون وتمرت زلهم تمرت حما مالتي أيقونن جن أبيت عمله
قندي نعيو أملاخ منفساو نجر منفساو تسقى منفساو توع الشيء قندي نجر أبلع ليو تنتهالو من متسقين يلا لذي إذا organization كن قدامنا تبون تايو تمرت زلوا على سلطان respect دهونه جنزب زلوا أبزيو تتايز بحاله أتا هياو أكل زخون اندحدا بيتكسيان كم هياو أكل ترديني لنا أبسقان كألنة أملاك يتوكل إلنا نيرنا هياو أكل زخون مرداد الله أب كألنة سقان أملاك يتوكل أتيا كم organization ترداك أب كألتان هبتان انتاي تقبر تأمنانيا نايلو دوك يا بيتا كريستيان رئينيانيا هبتانن فساسيني إلا هبتا أب جنزبا تأمن نيرا مالتي بحرف قصر عسران تحت دارينيو رأي محرف 10 شوعتي يزارب زلو محرف أو قصر عسرات ترينا دما أو تياتو مهنياتو بأمرون بخيلتن بهابتان بقولو نجر عيد لينيني ويتايلا سلازي أب أفدقو فين كوح بلالو كبدا قلو نري مالتي زيابير أملاس تمسكنيو سلازي زغلو مسبلنا انتايلنا نيرنا ቤተክርስቲያን ሕያው አካልያ ህይወት አለዋ ስለዚ ድማ ተሐምም ያ ኢልና ትጥዕ ድማ እያ ተሐምም ትጥዕ ድማ እግዚአብሔር አምላክ ተመስገን ንሱ ቀደደ ተጥዕና ታል ወይታ ቤቱ ምስሐመመት ምስራይ ቀዲዱ የጥዕ እግዚአብሔር ይመስገን ወቂዒ ዝንና እግዚአብሔር በቃሉ ገይሩ እግዚአብሔር አምላክ ተመስገን ይሁን ክብርን ጎይታ ይሁን ሶ አየረ ድንበር እንታይውን ክትከውን ትኽእልያ ክትመውት ውን ትኽእልያ ኢልና ሳርዴስ ሪና ነርና ናይ ሳርዴስ ቤተክርስቲያን ሪና ነርና ራእይ ማዕራፍ 3 ቁጥር 1 ማለት እግዚአብሔር ይመስገን ያው ተብሂልካ ትስመለኻ ኢሉ ሐሚማ ይኮነትን መይታ ፈላሲ አይተረዳን አይፈለጠትን ድማ ህያው የትብል ነራ ኮንፈስ ትገብር በቃ ህያው የትብል ነራ ጎይታ ምስራያ ግን እንታይሉ ህያው ተባሂልካ ትስመለኻ ግን እንታይኻ ሜትካ ኢኻ ሞት ኢኻ ኢሉ ሶ ክትመውት ውን تخيل يا እግዚአብሔር አምላክ ተመስገን ይሁን ሶ እዛ እንብል ከለና ግና ቤተክርስቲያን ትካላዊ ዝኾነ አሰራርሓ ወይ ድማ ኦርጋናይዜሽን ወይ ድማ እንታይ ይብሎ በትግርኛ ትካላዊ አሰራርሓ ይለለኹ ሄኒ ሐግዘን እንደሐዳ ገለ ቃል አለካ ኮይኑ የብላን ማለት ግን አይቆንም ትካላዊ አሰራርሓት ትካላዊ ኦርጋናይዜሽን ነገር አለዋ ምን እታህያው ዝኾነት አካል ህያው መሆና ርግጥናለና ህያው መሆና ፈሊጥናለና ህይወት ዘለዋ መሆና ፈሊጥናለና እግዚአብሔር አምላክ ተመስገን ይሁን ልክ ከምት ስጋ ሰብ ህይወት ዘለዋ ልክ ኮሙ ህይወት ዘለዋ አካል እያ ኢልናን ያልና እግዚአብሔር አምላክ ተመስገን ይሁን ስለዚህ እዛ ህይወት ዝኾነት አካል ህይወት ዘለዋ እንተ ያለዋ ኦርጋናይዜሽን ወይ ድማ ትካላው ዝኾነ አሰራርሓ ወይ ድማ ትካላው ዝኾነ ገጽ አለዋ ኦርጋናይዜሽን ወይ ድማ ትካል ማለት እንታይልና ካብ ክልተ ነገር ንላዕሊ ወይ ካብ ክልተ ሰባት ንላዕሊ ወይ ካብ ክልተ ንላዕሊ ተዋሂዱን ተወዲቡን ንሓደ ዕላማ ዝዕዮ እዩ ኦርጋናይዜሽን ንብሎ እግዚአብሔር አምላክ ተመስገን ስለዚ ኮንፊዝ ከይትኾኑ ኣብታ ህያው ዝኾነት ቤተክርስቲያን ህያው አካል ዝኾነት ማሕበር ክርስቶስ ኣብኣ ዝዕየ እዩ ልክዕ ከም ኦርጋናይዜሽን ኦርጋናይዝድ ዝኾነ እግዚአብሔር አምላክ ተመስገን ይሁን ትካላው ዝኾነ አሰራርሓ እዩ ዘሎ እግዚአብሔር አምላክ ተመስገን ይሁን ኢየሱስ ክርስቶስ ጎይታ ከምቲ ስጋና እዚ ስጋ ሰብ ማለት እዩ ስጋና ወህደትን ስምረትን ሓቢርካ ምዕያይን ዘለዎ ስጋና እንታይ ኣለዎ ኩሉ ስኢሉ ይኮነን ኮፍ ኢሉ ዘሎ ንሓድ ሕዱ ተኣካላት ኣብዚ ስጋና ዘሎ ኣካላት ንሓድ ሕዱ እንታይ ኣለዎ ወህደት ኣለዎ ስምረት ኣለዎ ሓቢርካ ምዕያይ ኣለዎ እግዚአብሔር አምላክ ተመስገን ልክዕ ከምኡ ድማ ቤተክርስቲያን ትካላዊ ዝኾነ ኣሰራርሓ ወይ ድማ ኦርጋናይዝድ ዝኾነ ኣሰራርሓ ወህደት ስምረት ሓቢርካ ምዕያይ ዘለዎ እዩ እግዚአብሔር አምላክ ተመስገን ይሁን እቲ ስራሕ ከምኡ እቲ ዕዮ ከምኡ እዩ እግዚአብሔር አምላክ ተመስገን ይሁን ኢየሱስ ክርስቶስ ኮይኑ እቲ ህይወት ብግሊ ዝንበር እቲ ዕዮ ግና ብሕብረት እዩ እግዚአብሔር አምላክ ተመስገን
زحلف جزء think عمي مثلا خنور كله بزعبة balanced Christian life ويدما ميزانه زحلو كريستيانا وهيوت كنهر كله بزعبة هيوتن أقل قلوتن بزح تصبو غير تنتينا ميرين يرك زابيري مسكن سلازي هيوتن بيني أقل قلوتن بيني سلازي هيوت بقل خاي زنبه أتعيوغن بحبرتي كم كويني ست كوينو زابير الله استمسكن بقلنا هنا مسقويتان الرات بقلنا هنا دحينا بقلنا هنا حتى تدحت أتعيوغن بحبرتي كم كويني ست كوينو زابير الله استمسكن سلازي أتي هياو زغنا أكل وحدة سمرت حبير كامعياي اللو لك كم تسقانا وحدة سمرت حبير كامعياي زلو مالتي زابير الله استمسكن إفسون 14 إفسون 14 شخطوت عليها هناك إفسون 14 إيش إفسون 14 كم زيبل بزلو تسقى دقفت ملاقا قبيئو እናተ ተሓሓዘን እናተ ኣሳሰረን ብመጠንትነን ንኽፍሉ እተመደበሉ ግብሪ ብፍቕሪ ምእንቲ ክህነእሲ ካብ ክርስቶስ እዩ ምዕባዩ ዝርከብ አሜን እንታይ ኢሉ ብዘሎ ትስጋይ ብዘሎ ተሰጋሲ ሶቂሉ ይኮነን አኪቡ ዘሎ ብደገፍቲ መመላጊ ገቢ አሜን መላገቢ አለው እናተ ተሓዘን እናተ ኣሳሰረን ተታሒዙም ተኣሳሲሩ بمتأنت نن كفلو تمدبلو جبري بفقر من أنت الناسي ككريستوس معباي زغير سلذي بركبينو أتسجع نحد حدو زتلاقا جبيو نحد حدو زتتحازي بحبرتي زعي بحبرتي زسر أتسجع ناريو إيد أجري عيني أفنشة أذني أمره كله تتحازو تلاقا جبي زلو زيادير الله تمسكن سلذي بحبرتي زعي እግዚአብሔር አምላክ ተመስገን ኮም ይዝለና ዘሎ እግዚአብሔር አምላክ ተመስገን እስኪ ቀዳማይ ቆሮንቶስ 3:6-7 ድማ ከነን በባይና እግዚአብሔር ይመስገን ተዳጋጊፊ ቀዳማይ ቆሮንቶስ 3:6-7 ስምረት አሎ ውህደት አሎ ሀቢር ካመዕያ ይትማሉ ጎሄድ እሺ ከምዚ ይብል አነ ተኸልኩ አጵሎስ አስተየ አምላክ ግና አብቆለ እምበኣርሲ እቲ ዘብቅል ኣምላኽ ዳእ እምበር እቲ ዝተክል ወይስ እቲ ዘስቲ ዝዓብሱ የብሎምን ክብርን ጎይታ ይኹን ቀዳማይ ቆሮንቶስ 12:26-27 ካ ተውፅእ ኣለያ እንታይ ኢሉ ኣነ ተኸልኩ ኢሉ ጳውሎስ ኣጵሎስ ኣስቴ ኣምላኽ ግን ኣብቆለ እምበኣርሲ እቲ ዘብቅል ኣምላኽ ዳእ እምበር እቲ ዝተክል ወይስ እቲ ዘስቲ ዝዓብሱ የብሎምን እቲ ዝተክልን እቲ ዘስትን ሓደ እዩ ነፍሶ ከፉንካ كم تعرو عصبو قدامي سو انت اخذ اللي ابتا اكلسي حدا كفال قال نجر طرحينا نقبل حدا سب كله اي قبرون باولوس زاكل اريا باولوس ساعه سالساي سماي تزرفت نمستو علو بعل بيتروس تجرموا له مستيرات زت صحافه دارغا فرق حدش كيدان 15 شهون ملقت زت صحافه طيب لالو انا تقولكم متكاليناتي بيني كل يودوني يزل ابلوس هستين املاح دما بقول ስለዚህ ኣብትዕዮ ቆሙ እግዚአብሔር አምላክ ተመስገን አይ ኩልና ወህደትዩ ነትዕዮ ትዕየ ዝገብሮ እግዚአብሔር አምላክ ተመስገን እቲ ህይወት ይብግል ዝንበንበት እትዕዮ ብግል ይኮነን እትዕዮ በህብረት በሐባሪ ዝዕየ እግዚአብሔር አምላክ ተመስገን ኦርጋናይዜሽን አሎ እግዚአብሔር አምላክ ተመስገን ኦርጋናይዜሽን እንታይልና ነርና እግዚአብሔር ይመስገን ካብ ክልተ ዝሆኑ ነገራት በህብረት ንሓደ ዕላማ زعيه عيو እግዚአብሔር አምላክ ተመስገን ክብርን ጎይታ ስለዚህ ነተስጋ እምዛዩ ኩሎም እግዚአብሔር ይመስገን ተዋሂዶ እስኪ ቀዳማይ ቆሮንቶስ 12:26-27 ካንበልና እሺ ከምዚ ይብል ሓደ ኣካል እንተ ተሰቀየ ኩሉ ኣካላት ይስቀ ሓደ ኣካል እንተ ኸበረ ኸኣ ኩሉ ኣካላት ሓቢሩ እዩ ዝሕጎስ እምበኣርከ ንስኻትኩም ስጋ ክርስቶስ ኢኹም ነፍሲ ወከፍኩም ከዓ በብክፍሉ ኣካላቱ ኢኹም ሓደ ኣካል እንተ ተሰቀይሉ ኩሉ ኣካላት ይስቀይሉ ምክንያቱ ተሓሒዙ እዩ ተለጋጊቡ እዩ ፊሊንግ ኣለዎ ይስምዑ ልክዕ ከም ሓደ ኮይኑ ቆይሙሎ ተዋሂድ እዩ እቲ ትካላዊ ነገር ኣሰራርሓ ኣሎ ንሓድሕዱ ልክዕ ኣፍንጫ ትረም ከላስ ዓይኒ እንታይ ትኸውን ትበኪ ይስምዓ ዓይኒ እኮ ይተሃርመትን ግን ይስምዓ እቲ ፊሊንግ ይስምዓ أفنش أستهرمسي
بمولو زنرفتاتنا كل سوينتنا يسمعنا أبزاني شيء أتصابعتنا مرفق توقياتنا بمولو تي أكلاتنا يسمعنا مغنياتو توهايدو سلازلو تتحيزو سلازلو تلقاقيبو سلازلو organized كوينو سلازلو سلازي بلا الحالة أكل تتسكي كل أكلات يسكي هذا أكل تخبرها كل أكلات حبيري يسحقو سينو بزيادة رام لاستمسك سلازي لكعكم أم محبر أملاك دما كومو كينا كنتحازي زداليك زيادة أملاك استمسك كبرنو بيتا ناي حبار عيو أتي هيوتي بقل زنبر مبر أتعيو بخبرتي يزعيو كومو كيني زيادة عظيمو زيادة رام لاك استمسك كبرنك زيادة ريهم سو لكع كم تعب سجانا بزح أكلات زلوا تأكلات دم سوقي اللي يكون أنت أميت زلوا نحد حدو تلاقيبون نحد حدو تتحيزو نحد حدو سمرة تالو وهدة تالو نحد علامة بحبرة تلاقيبو تتأماميتو ترايو تحلالي إزغيدك زيادة رملا زعيك زيادة رملا استمسكن so سجاسة ببزح سيستم زقمي سجانا نحد دارينا ببزح سيستم زقمي هما كل فلاتات المهورات داخين الزارب بنبري كلام ساينس استمهرناه أبسجاسة بزح سيستمز كم زلوا تماهرنا نيرنا I don't know حجي توصيهم تحدى وينو دماغن respiratory allo circulatory allo system nervous system allo digestive system allo skeletal system allo تزيت كاجي muscular system allo reproductive system allo systems allo طيب كنا منتاي system كم زلوا أبز هذا السجن لكعكم أم محبر أملاك دما لكعكم so قدام يقولون توس 10 تغلت بمول كاب 10 تغلت جميع ساعة مودة أم بموت صبغ جيركم أبو إينا لوم مشت كانت تكور زيادة رام لاست مسكين أكلات سجاسب عند حد عليهم سجانا بزوح سيستم سلو زغل السيستم عند حد علينا يجن تتعايزوا تداقا كيفو نحد علامة انت يزغون زعيق زيادة رام لاست مسكين أتي ناي ريسبيراتوري بقى أكسجين عقلنا انت يزبها الجيرو كد أتي سيركولاتوري دم كم زقباء كوينو تحلف عكينو أتي دايجستيف مقبل خمس موت صغيرو كلاب كي قبراو خي عطو بقبو أحكيرو بقبو تايزبها الجيرو نهب دم كحوص كله بقى زتتحاسا سرعي زيادة رام لاستمسكين سو لكعكم محبر أملاك دما كومي عايزم لنا زلو زيادة رام لاستمسكين سلازي زوم كلهم سيستمز انت حد دارينهم أبسجا سلسلو نحد حدهم بالانس كون خلو يو تعنا زهلونا كده جماعة زوم كلهم سيستمز زبلنايو زوم كلهم سيستمز زبلنايو نحد حدهم بالانسد زخونة هيوت نابرا كنابر خلو يدما بالانس كون خلو انت يهلونا مولو تعنا يهلونا مالتي زادي رملاستمس كنيو كابزيوم قال قدل كله ويدما imbalance ويدما كابتي ميزانا ونقدر قدل ويكوسه كله انتي نقول مالتي حمام يتقعنا حميمون بهال حميمنا نبهال لازم معرخ اندزد ما نتعنا بتعمي انا قد اسوي قدام المدينه هو لعل عيو لعل سراح لعلي زبونه يقول نقدر قدام النتنبو عنا انا زياده رملاس about in a church a بيت كريستيان بزعبا بيت كريستيان ناخذ بزوح جزء بزعبا ريفايفال بزعبا عيو بزعبا قبقات بزعبا حيلي قل نتسلي ندلي بزح نبني هبط بزعبات عنا قويتا لومي كمهرنا زدلي تعنا كهلونا نابتعنا كنملس لكع كم تأب عمت حنسا نقول قدام النتيبنا نتعنا نايسقانا شك نقبرو كمي كم زلو كل جزء نريو لكعكم لما بيت كريستياننا تعنا كمي قالو قدما ايو تعنا يزقد قدما اقلقلو تعنا يزقد قدما قبعات انقلن تعنا يزقد من اكزابير الله استمسكن سلازي بالانس كون اكزابير الله استمسكن قويتا كنتعي يدنينا الله اكزابير الله استمسكن سلازي كابزيوم قالك قدل كلوين بالانس كون كله حمام يتكعنا خمزبلنا محبر املاح دما قومون حد حدا اتاكلت انت زي تتحيزو زي احزوا بينك اتتقوقوا صبوني رب زياديرين بس تاكلت
ምእካቡ ይኮን እንታይ ዳ ምህላዊ ይኮን እንታይ ዳ ምትሓዙ ትቀንዲ ነገር እግዚአብሔር አምላክ ተመስገን ክትሓዝ ክኽእል ኣለዎ ንሓድ ሕዱ ክጋላገል እንዳሕር ዳ ኮይኑ ምትሓዝ እቲ ምስጢር እግዚአብሔር አምላክ ተመስገን ንሓድ ሕዱ ክትሓዝ ከሎ ስለዚ ማሕበር አምላክ ድማ ከምኡ ንሓድ ሕዱ ተኣካል እንተዘይተሓሒዙ ወይ ድማ ብግቡእ እንተዘይሰሪሑ ወይ እውን ኣብ ዘይቦትኡ እንተኣትዩ ክትሓምም ትኽእል እያ ትደግሜ ማሕበር አምላክ ድማ ከምኡ ንሓድ ሕዱ እቲ ኣካላት እንተዘይተተሓሒዙ ወይ ድማ ብግቡእ እንተዘይሰሪሑ ወይ እውን ኣብ ዘይቦትኡ እንተኣትዩ ክትሓምም ትኽእል እያ ስለዚ ጥዕና ክህልዋ እንድሕር ደኣ ኮይኑ እንታይ ክገብር ክኽእል ኣለዎ ሓደ ተኣካል ክትሓሓዝ ኣለዎ ተኣካል ንሕና ኢና እቶም ኣካላት ንሕና ኢና بحدا مهلاو زي كونه مأكاب زي كونه متحازيتي مستير እግዚአብሔር አምላክ ተመስገን ይሁን ጥዕና ዘምጽእ እግዚአብሔር አምላክ ተመስገን ይሁን አሜን ንሓድ ሕድና ክንተሓዝ እግዚአብሔር ይመስገን ንሓድ ሕዱ ድማ ብግቡእ ክሰርሕ ነፍስ ወከፍ ብግቡእ ክሰርሕ ሓደ ስጋ እንድሕዳ ልቡ ብግቡእ እንድሕዳ ደይሰሪሑ ጥዕና የብሉን ማለት እዩ ስለዚ ኩሉ ኣካላቱ ኩሉ ሲስተም ኣብ ውሽጡ ዘሎ ብግቡእ እንድሕዳ ሰሪሕ እዩ ጥዕና ዘለዎ እግዚአብሔር ይመስገን አሜን ካልእ ድማ ወይ እውን ኣብ ዘይቦቱ እንተኣትዩ ኣለኮ ኣሎ እዚ ዓባይ ምስጢር ኣለኮ maybe ኣብ ዝመጽእ ከም ሓንቲ ንእሽተይ ርእሲ ጌርና ብዙሕ ጽቡቕ ንዛረብ ዘለና ንኾን ክንክፋ ቢለ ይሓልፍ እየ ምህላው ኣይኮነን ኣሎ ኣይኮነን እንታይ ዳ ኣብቲ ግቡእ ቦቱ ኣትዩ ዶ ፋንክሽን ዝገብር ዝሰርሕ ነቲ ስጋ ህይወት ዝቦ ግቡእ ዝገብር እንታይ እንድሕዳ ኢልና ኣብቲ ግቡእ ቦቱ እንድሕዳ ኣትዩ ኣሜን ዓይንሲ ዓይኒ ኣብ ቦታ ልክ ኣብዚ ቅድሚት ኣብዚ ታይ ዝበሃልና እንተኣትዩ እዩ ፋንክሽን ዝገብር ከም ዝግባእ ዝሰርሕ ኣለኮ ግን እዚ ዓይንስ ብድሕሪ በዚ ርእስና እንተ ዝኸውን በዚ ድሕሪት ርእስና እንተ ዝኸውን ምዃኑ ቅድሚት እንዳኸድሚ ወይ ዓይንሲ ኣለኮ ኣብዚ ታሕቲ ፃዕዳ እግርና ኣብኡ እንተ ዝኸውን ጫማ ገይሩ እንተዝረግጽ ኣለኮ ሽግር ግን እንታይ ቦቱ ይሓዝ ተዓይና ሓምም ዶ ይሓምምን ተኣካላ ሓምም ዶ ስጋ ሓምም ዶ ይሓምምን ስለዚ ምህላው ጥራሕ ዘይኮነ እግዚአብሔር አምላክ ተመስገን ይሁን ሓደ ክትሓሓዝ ኣሎ ተዘይተሓሒዙ ሓምም ትኽእል እዩ ተዘይተሓሒዝና ቤተክርስትያን ክትሓምም ትኽእል እያ ብግቡእ ተዘይሰሪሑ حمم تغيلها أبزي بوتو انتحدى تقميتو أبزي بوتو انتحدى الله دما أتي سجا كم زحمم بيتا كريستيان دما كومو تحمم تغيلها إكزابير أملاك تمسكن كبرن إكزابير يكون عنا إذا قدم إزبل دلله إكزابير أملاك تمسكن ولا دلايو كبعاتن تسجاني هالو أبيتا كريستيان ولا دلايو كبعات دلايو تسجاي هالو عنا انتحدى زيل كتعي كتعبي أي تغلنا تبي تكسيان أي كألني ولا سرح حلينا لك سجانا مالك سرح حلينا أيوه حلينا عند حرت عنا زي بالله نسرح عين غلينا قدامنا ناي قدامنا نبغى نتعنا ناي لازم قدم سرح تعنا يزقدم إكزابيري بس بيتا كريستيان تما هياو أكاليا نبل علينا هياو أكال نتحدى أخوينا ولا أوبنين دلايو يحلو كألت اندهالو تفلتت ولا اندهالو كتعنا اندحر زازيل خوينو كعية اي كأني كتعية اي تغنيها تسرح اي تغنيها لكع بيتا كريستيان دما كمو اندحر دارينا دما اندحر دا ولا كبات يهالو ولا تسقا يهالو ولا دلاي تفلالي عينت كباتنا اقلقلوتن تسقاتاتن يهالو اما كلا تعنا اندحر دا زي بالله خوينو منم كتعيي اي تغنيها منم كتعبي اي تغنيها منم كتفري اي تغنيها منم حسب أملاح كتفتسم أي تقلن إياك زيادير أملاح تمسكن يكون يسوع كريستوس كويتا آمين نايزا أبننا زغوننا من ينتحدى محبر قرنطوس رأي قرنطوس نتحدى أرينا بتسجل تسلمت يعني كابزم كل ملأختاتو هاريا بطالوس نقرنطوس بزعباتي تشعت نايمنفس قدوس هيابات التقاقمو زرزيرو كله نجيروهم زلو يدما مهيروهم صحيف اللهم زلو زيادير أملاح تمسكن محبر قرنطوس كنت حتى أريناهم أما أكلهم تعنا زبهال أي نبرن تعنا سلزي نبرم سلزي
ጳውሎስ ክጽሕፈሎም ከሎ ከም መንፈሳውያን ሆነ ይኮንኩም ኢሉ ከም ንስጋውያን ከም ቆልዑ ዝጽሕፈልኩም ኢሉ ጥዕና ኣይነበረን ኣብቲ ማሕበር በሓር እንሪኦ ኢና እግዚኣብሔር ኣምላኽ ዝተመስገነ ይሁን ኢየሱስ ክርስቶስ ጎይታ እንታይ ዝብል ዘለኹ ትክክለኛ ዝኾነት ቤተክርስትያን ኣላ ወይ ሓቀኛ ቤተክርስትያን ኣላ ናይ ሓሶት ቤተክርስትያን ክትህሉ ትኽእል እያ ግን ኣብታ ሓቀኛ ዝኾነት ቤተክርስትያን ካብተን ሓቀኛ ዝኾና ቤተክርስትያን ማለት እዩ ትክክል ዝኾና ቤተክርስትያን ጥዕና ዘይብላ ቤተክርስትያን ወይ ድማ unhealthy church ክትህሉ ትኽእል እያ ጥዕና ዘይብላ ክትህሉ ትኽእል እያ እየ ዝብል ዘለኹ እግዚኣብሔር ኣምላኽ ዝተመስገነ perfect ኣይኮነን ማንም perfect church የለን perfect church የለን there is no perfect church የለን ምክንያቱ perfect ዝኾነ ኣማኒ የለን perfect ይኮንና ንሕና ኩላተን the only thing perfect እንታይ እንዳሕዳልና ቲ message ወይ ድማ ቲ መልእኽቲ ወይ ድማ ቲ ወንጌል እዩ perfect ንሕና perfect ኣይኮንና ስለዚ perfect ቤተክርስትያን የለን perfect ቤተክርስትያን ክንገብር ኣይኮንናን ንጽዕር ዘለና እግዚአብሔር ኣምላኽ ዝተመስገነ ይሁን ግን ዋላ እኳ ፐርፌክት ዝኾነት ቤተክርስትያን እንተዘይ ሃለወት ግን ሄልዚ ዝኾነት ቤተክርስትያን ግን ኣላ እግዚአብሔር ኣምላኽ ዝተመስገነ ይሁን ጥዕና ዘለዋ ቤተክርስትያን ኣላ እግዚአብሔር ኣምላኽ ዝተመስገነ ይሁን ኢየሱስ ክርስቶስ ጎይታ ክብሪ ንጎይታ ይሁን ኣሜን ብዙሕ ግዜ እንታይ ዝመስለና ብዙሕ ምእመን ዘለዎ ኣብ ቤተክርስትያን ጥዕና ዘለዎ መስለና ወይ ሰይጣን ዝፈርሆ መስለና ካብ ዝገርመኩም ሰይጣን ዝፈርሃ ብዙሕ ምእመን ዘለዋ ቤተክርስትያን ኣይኮነን ዝፈርህ ሰይጣን ዝፈርህ እንታይ እንትሓዳልና ጥዕና ዘለዋ ቤተክርስትያን እያ ተፍርህ ካብ ጥዕና ዘለዋ ቤተክርስትያን ዝፈርህ እምበር በዝሒ ይግድሾ ዋላ ሜጋ ቸርች ምዃን ኣይግድሾን ብኻልእ ኣዘራርባ ድማ በዝሒ ምእመን ስለ ዘለካ ወይ ድማ ሜጋ ቸርች ስለ ዝኾንካ ኣይኮነን ጥዕና ዘለዋ ቤተክርስትያን ጥዕና ትመጽእ ወይ ድማ ብኻልእ ኣዘራርባ ድማ ሒደት ስለ ዝኾነት ቤተክርስትያን ሒደት ምእመን ስለ ዘለዋ ጥራሕ ኣይኮነትን እውን ጥዕና ክህልዋ ዝኽእል ሜጋ ቸርች ኮይና ዓባይ ብዙሕ ምእመን ዘለዋ ኮይና ጥዕና ዘለዋ ቤተክርስትያን ክትከውን ትኽእል እያ ሒደት ምእመን ዘለዋ ኮይና እውን ጥዕና ዘለዋ ቤተክርስትያን ክትከውን ትኽእል እያ እግዚአብሔር ኣምላኽ ዝተመስገነ ይሁን ኢየሱስ ክርስቶስ ጎይታ ክብሪ ንእግዚአብሔር ይሁን ኣሜን ክብሪ ንእግዚአብሔር ይሁን ኣሜን ኣብዛ ሓለፈ እስኪ ኤፌሶን ምዕራፍ 1 ቁጥሪ 22 23 እሞ ምበለ ይሄን ሓወይ እሺ ኤፌሶን 1 ኤፌሶን 23 እሺ ከምዚ ይብል ንብዘሎ ከዓ ኣብ ትሕቲ ኣጋሩ ኣግዝኦ ኣብ ልዕሊ ኩሉስ ርእሲ ምእንቲ ክኸውን ድማ ነታ ማሕበር ወፈዮ ንሳ ከዓ ስጋኡ ናይቲ ኩሉ ኣብ ኩሎም ዝመልእ ምልኣቱ እያ ክብሪ ንጎይታ ይሁን ቆሎሴ 1:18 ተውጻለይ ኻ እንታይ ኢሉ ንብዘሎ ከዓ ኣብ ትሕቲ ኣጋሩ ኣግዝኦ ጎይታ ኢየሱስ ክርስቶስ ንኩሉ ስዒሩ ንኩሉ ቢሉ ንብዘሎ ኣብ ትሕቲ ኣጋሩ ኣግዝኦ ሎክ ሕጂ ኣብ ልዕሊ ኩሉ ርእሲ ምእንቲ ክኸውን ድማ ነታ ማሕበር ወፈዮ ስለዚ ትሕቲ እግሩ እንድሕር ዳ ኣሎ ኣካሉ እያ ንሳ ርእሲ እዩ ንሱ ተኣካል ንሳ ስለዚ መን ይወፍይዎ ነታ ማሕበር ወፈዮ ይብለና ንሳ ከዓ ናይቲ ኩሉ ኣብ ኩሎም ዝመልእ ምልኣቱ እያ ስለዚ ኩሉ ንኩሉ ስዒሩ ሕልቅነት ስልጣን ንኩሉ ስዒሩ ኣውቶሪቲ ኩሉ ዘለዎ ኩሉ እንታይ ዝበሃል ገይሩ ንመን ይሂብዎ ነታ ማሕበር እዩ ሂብዎ ይብለና ኣሎ ቆሎሴ ከዓ ክንድሕር ኢና 1:18 ርእሲ ምዃኑ ነጊርና ኣሎ ሄኖክ አንብበልና እሺ ከምዚ ይብል ንሱ ነታ ስጋኡ ድማ ርእሲ እሞ ማለት ንማሕበር ብኩሉ ነገር ቀዳማይ ምእንቲ ክኸውንሲ ንሱ መጀመርታ እዩ ካብ ምውታት እውን በኹሪ እዩ ኣሜን ኦኬ እንታይ ኢሉ ንሱ ነቲ ስጉ ተማሕበር እያ ነቲ ስጉ ከዓ ርእሲ እዩ እሱ ማለት ነማሕበር ብኩሉ ነገር ቀዳማይ ምእንቲ ክኸውን እዩ ስለዚ ነታ ማሕበር ርእሲ እዩ ኣብ ኤፌሶን ድሕር ዳሪና ድማ ኣብ ኤፌሶን 1:22 ድራና ድማ ቤተክርስትያን ታ ስጋ ምዃና ኣብ ትሕቲ እግሩ ከም ዝወፈየ ነታ ቤተክርስትያን ከም ዝሃባ ከም ዝወፈየ ይነግረና እግዚአብሔር ኣምላኽ ዝተመስገነ ይሁን ስለዚ ቤተክርስትያን ስጋ ናይ ክርስቶስ እያ ኢየሱስ ድማ ርእሲ ናይቲ ማሕበር ወይ ድማ ናይ ቤተክርስትያን ርእሲ እግዚአብሔር ኣምላኽ ዝተመስገነ ይሁን ስለዚ እዚ እንድሕር ዳኣ ኮይኑ እቲ ርእስን እቲ ስጋን ተዛረብ ከለኹ ልክዕ ምስቲ ሰውነትና ወይ ድማ መዝሪ
أكلاتنا موسونا بلا أكلات رئيس اللوزي أكلاتنا دم اللوزي تحازي لكعكم رئيس كريستوسي لا أكل دم نحن أنا نسختكم لينا إكزابيري مسكين سلازن حد أخوين يسوع كريستوس بملأت هيوتو صوعو أبعاتو أجو هياباتو نأكلو مالت نمحبرو انتاي جيرواي يبواي إكزابير عم لاست مسكين كدغمين يسوع كريستوس بملأت هيوتو صوعو أبعاتو أجو هياباتو نأكلو ويدما نمحبرو انتاي جيرواي هيبواي زاترفو نجر يلن كل انتاي جيرواي هيبواي إكزابير عم لاست مسكين كبرن إكزابير لازم نحن أكلاتون دحرد أقوينا دما نفس وكف أماني هج individual نفس وكف أماني دما نايز نجر زنتاينا تماقلتينا إكزابير عم لاست مسكين نايز نجر زنتاينا تماقلتينا نايز نجر زي تماقاليها نايز نجر زي تماقاليت إخي إكزابير عم لاست مسكين آمين واو عب نجر يزارب زلوا إكزابير عم لاست مسكين ذاترفو نجر يلن دلوا كله هيبواي نمحبرو إكزابير عم لاست مسكين كله حيلو قبعاتو كله ألن زبلو كله سلطان أوتوريت كله هيبواي نمحبرو هيبواي لازم نفس وكف دما نايز نجر زي تماقالي تيخي تماقالي خاصة إكزابير عم لاست مسكين ስለዚህ ኤፌሶን 5:19 ክዛረብ ኮሎ እንታይ ሰብ ንስጉ ይምግቦን ይከናኸኑ ነበር ሓደ ኳ ጸልኦ የልቦን ይልና ስለዚህ አካላት ስጉ ስለዝኾንና ድማ ከምኡ ክርስቶስ ንማሕበሩ ይከናኸና አሎ ይሉ እግዚአብሔር አምላክ ተመስገን ክብርን እግዚአብሔር ኢየሱስ ክርስቶስ ቆይታ ኩሉ ሂብዋይ እግዚአብሔር ይመስገን ኩሉ ሂብዋይ لكع كم تأكلنا السيستم كله نحد حدو زبل كريستوس أبز رأس له كابو نمقلينا هيوت كابوينا رخيبنا يا إكزابير يمسكن هيوت زلوا أكل يا تمحبر نبلدلنا هيوت كريستوس إكزابير أملاس تمسكن بدم كريستوس زتعدق إكزابير أملاس تمسكن ببرورن ورك أنت أفائي مدراو هابتي زي كونه باروت نيرنا أبعدا قبارنت بدمو عدقنا يلنا إكزابير أملاس تمسكن فش الزخون كبور الزخون آمين خات عدي كابو أنت هيوت دما كابو زترا هيوت كريستوسينا هيوتنا هيوت كريستوس إكزابير أملاس تمسكن كبرن إكزابير نكافلو نسي إكزابير أملاس تمسكن مسؤول جيبنا حدا أكل كين حدا سجا كين ناس لزلنا إكزابير يمسكن سلزي كابزي تماقلتينا إكزابير يمسكن نايزو كله تماقلتينا نفس وكف نايزي تماقلتينا إكزابير يمسكن سلزي زخون دحر كوين أتأكل نحد حدو انت خجبر كخلالو كقاتم اللو ويدما كحبر اللو كتعاز اللو أبوتو كشفع اللو بزيادير أملاس تمسكنون كم زقبا أبتسقى فانكشن كقبر انت حد أخوين مهلاو أيكونن دقيمة بلوكم الله زنقرزي أبتسقى مهلاو أيكونن تايدا نحد حدو كقاتم اللو كحبر اللو أبوتو دما كسوقع الله كم زقبا فانكشن كجبر كم زقبا كعي كم زقبا كجلجلن اندحر دا أخوينو إكزابير أملاس تمسكن يكون أتيوت بقلي زنبر إكزابير يمسكن هيقل زخون نجر الله أتعيو دما بحبرة إكزابير أملاس تمسكن يكون سلازي كم زقبا نقلي كجلجلن نخالق بحبرة كجلجلن اندحر دا أخوينو نحد حدو خقات أمال لو كحبر اللو كتعاز اللو أبوتو دما كسوكوا اللو إكزابير أملاس تمسكن كبر إكزابير أتسقى متأخب ناي أمن تتراي أيكونن زي حزوات متأخب ناي أمن تتراي أيكون آمين أكلاتنا مرئي وكله ببينو جيب سلازة أخاك راح من نجاك جبر أيكون متأخب راح زي كونسي ولا تلاقيبون أبزي بوتون حدا تلاقيبو عنطوي ناي عيني نجيروكم يب إجرن حدا أخوين كم زقبا أكسر راح يكون يس سلازة متأخب ناي أمن تتراح أيكونن متأخبن محبارن تللي علو من الوقت ويدحر ويد متصلو جزين ريون خوني ناكزابير عم لاست مسكنين سلازي نحاد حدو أتسقى نحاد حدو زتقات أتأمن زمالالأن هيوت زلوو حبرتي إكزابير عم لاست مسكنين نحاد حدو زتقات أتأمن زتمالالأن ويدما زقات أتأمن زمالالأن هيوت زلوو حبرت
እዩ እግዚአብሔር አምላክ ተመስገን ክብርን ቆይታ ይሁን ኢየሱስ ክርስቶስ ቆይታ አሜን ኢየሱስ ክርስቶስ ቆይታ አሜን አሜን አትዱ ተጋጣጠመ እግዚአብሔር ይመስገን ሄኒ ቀዳማይ ቆሮንቶስ ምዕራፍ 12 ቁጥር 12 10 11 ከተንበለها 12 ተውጻለይ ሄኒ እናውጻልና ሆለና ቆሎሴ ምዕራፍ 1 ቁጥር 19 ከንብበ እንታይ ኢና ንብል ዘለና እቲ ስጋ ንሓድሕዱ ዝተጋጣጠመን ዝተማላለን ወይ ድማ ዝጋጣጠመን ዝማላላን ህይወት ዘለዎ ሕብረት እዩ እቲ ህይወት ከም ዝግባእ ዝዓይሳ ምንታይ ኣብ ምትእኻብ ዘይኮነ ኣብ ምግጥጣም ኣብ ምትሓዝ እዩ እግዚአብሔር አምላክ ተመስገን ይሁን ቆሎሴ 1:19 ታይብል ኣብቲ ብዘሎ እቲ ስጋ በጅማትን መፈላልዮን ተደጋጊፉን ብሓደ ተጋጢሙን ብማዕባይ አምላክ ዝዓድየሉ ኣብቲ ርእሲ ከይፀንዐ ሓደ እኳ ነቲ ዓስቢ ዓወት ኣይዘርፍኩም እዩ እንታይ ዝብል ኣሎ ኣብቲ ብዘሎ እቲ ስጋሲ እቲ ስጋ ብሙሉእ ረይዎ ኢድ ረይዎ ሕጂ ዝግንቦ ናይ ታሕትሎ ናይ ላዕሎ ኣብ ዝመራ ብጅማትን መፈላልዮን እንታይ ኮይኑ ተደጋጊፉን ብሓደ ተጋጢሙን ይብለና ከምኡ ተተሓሒዙ ከም ዝግባእ ክዓይ ዝኽእል እንድሕዳ ካብዚ ተፈላለዩ ንምናህምሽ ተመኒሁ ተቆፂኡ ገለገለ ንብል እንድሕዳ እቲ ጅማት ላዕሊሑ ወይ ካብኡ ተዓፅሚ እንድሕዳ ወፂኡ ፋንክሽን ገብራይ ክሰርሕ ይክእል እቲ ምስጢር ኣብ ምንታይ ዘሎ ኣብቲ መደግጋፍን ምግጣምን ምትሓዝን ስኒትን ስምረትን ኣብኡ እግዚአብሔር አምላክ ተመስገን ይሁን ክብርን እግዚአብሔር ይሁን ልክዕ ከምቲ ስጋና ከምኡ ኮይኑ ሰት ኮይኑ ዘሎ ቤት አምላክ ወይ ድማ ማሕበር አምላክ ድማ ከምኡ ኮይና ሴት ኮይና ወይ ድማ ተሰሪሓ ዘላ እግዚአብሔር ይመስገን ለኒ ሓወይ ቀዳማይ ቆሮንቶስ 12:12 ምፈል እሺ ከምዚ ይብል ከምቲ ስጋ ሓደ ክነሱስ ብዙሕ ኣካላት ዘለዎ ብዘሎ እቲ ኣካላት ስጋ ከዓ ብዙሕ ክንሱስ ሓደ ስጋ ዝኾነ ክርስቶስ ከዓ ከምኡ እዩ አሜን ክብርን ጎይታ ይሁን ቁጥር 10 ተንበለይሃ ክሳብ ተንበለይ ኣነ ዚኣ ከምቲ ስጋ ሓደ ክነሱስ ስጋና ሓደ ስጋና ሙሴ ይባሃል ብዙሕ ኣካላት ኣሎ ብዘሎ እቲ ኣካላት ስጋ ከዓ ብዙሕ ክነሱ ሓደ ስጋ ዝኾነ እዚ ኩሉ ኣካላት ሓደ ስጋ ሙሴ ተባሂሉ ይፅዋዕ ሙሴ ድማ ብዙሕ ኣካላት ኣሎ ክርስቶስ ከዓ ከምኡ ይብለና ኣሎ ክርስቶስ እቲ ስጋ ተኣካላት ግን ብዙሓት ኢና ንሕና እግዚአብሔር ይመስገን ቁጥር 10 ሕጂ ግና ኣካላት ብዙሕ እቲ ስጋ ግና ሓደ እዩ ተኣካላት ብዙሕ እቲ ስጋ ግና ሓደ እዩ ኣብ ማሕበር ኣምላኽ ድማ ኣካላት ብዙሓት ኢና ንሕና ዕዮና ፀጋና ቅብኣትና ተፈላለየ እግዚአብሔር ይመስገን እቲ ስጋ ግን ሓደ እዩ ክርስቶስ እግዚአብሔር ይመስገን ቁጥር 21 እሺ ዓይኒ ንኢድ ኣይደልየክን ክትብላ ኣይከኣላን ወይስ ርእሲ ድማ ንእጋር ኣይደልየኩምን ክትብሎም ኣይከኣላን እንታይ ኢሉ ዓይኒ ንኢድ ኣይደልየክን ክትብላ ኣይከኣላን ዓይነሲ ንኢድ ኣይደልየክን እንድሕር ኢላታ ገለ መፂኹም ቁራይ መን ይዝከላላ ኢድ ይዝከላላ ክትብላ ኣይከኣላን እዩ ተዘይኮነኸ ነቂራ ትጠፍያ ፋንክሽን ክትገብር ኣይትኽእልኒ ኣትርኢ ትኽእል ወይ ርእሲ ድማ ንእጋር ኣይደልየኩም ክትብሎም ኣይከኣላን ስለዚ ኣብቲ ዝብፃሕ ክበፅሕ ኣእምሮ ናብዚ ኺድ ከም ዝግበር ክብል ከሎ እግርን ተዘይከይዱ ተዘይቢሎሲ ምንም ክገብር ኣይክእልኒ ስለዚ ንሓድሕዱ ይዳላለይ ንሓድሕዱ ይተሓዝ ንሓድሕዱ ይደጋገፍ እዩ ንሓድሕዱ ይዳላለይ እዩ ቁጥር 26 ከምዚ ይብል ሓደ ኣካል እንተተሰቀየ ኩሉ ኣካላት ይስቀ ሓደ ኣካል እንተኸበረ ከዓ ኩሉ ኣካላት ሓቢሩ እዩ ዝሕጎስ ክብርን ጎይታ ይሁን እንታይ ኣንቢብናያ ነርና ስለዚ እንድሕዳ ተተሓሒዙ እዩ ሓደ ኣካል ተተሰቂ ኩሉ ዝስቀ እንድሕዳ ተተሓሒዙ ምንም እንታይ ይከውኒ ኣይስምዖን ስለዚ ልክዕ ከም ሓደ እንድሕዳ ተተሓሒዙ ተለጋጊቡ ምቅብባል ኣሎ እንድሕዳ ካብቲ ናብቲ ዝሓልፍ ኣሎ ሓደ ኣብ ሓደ ስጋ ተሰኺዑ ኣሎ ቃንዛ ይስምዖ እዩ ተተሰቂ ይስቀይ ኩሉ እንድሕር ከቢሩ ክብረት ክህሉ ከሎ ድማ ኩሉ እዩ ሓቢሩ ዝኸበር ይብለና ኣሎ እግዚአብሔር አምላክ ተመስገን ይሁን ስለዚ ቀዳማይ ቆሮንቶስ ምዕራፍ 12 በመልእታ አንብቧ ደጊምኩም ደጋጊምኩም እዚ ትምህርቲ አጸቢቁ ክርዳአና እግዚአብሔር ይመስገን
ወይ ድማ ካብ ቁልጥ ብፍላይ ካብ ቁፅሪ 12 ንታሕቲ ዘሎ ማለት እዩ እግዚኣብሔር ኣምላኽ ተመስገን ሶ እዘን ድሕር ዳይልና ነፍሲ ወከፍ ኣማኒ ኣድላይ እዩ ማለት እዩ ኣብቲ ስጋ ክርስቶስ ነፍሲ ወከፍ ኣማኒ ምክንያቱ ኣብ ስጋና እንድሕር ዳሪና ነፍሲ ወከፍ ኣካል ኣድላይ ዘየድሊ የለን ካብ ዝገርመኩም ዘይጠቅም ንእሽተይ ገለገለ ዝበሃል ኣብ እዝንና ኣብዚ ውሽጢ እዝንና ከምዚ ፀጉሪ ዝመስል ገለ ኣሎ ወይ ድማ እቲ እንታይ እዩ ኮኮዕ ዶ ንብሎ ዝመስል ነገር ኣሎ እሱ ንባዕሉ ዝኾነ እንስስ ፅንፅያ ከይኣትወና ዝኾነ ነገር ከይኣትወና እንታይ ይገብረልና ይከላኸለልና ሶ ነፍሲ ወከፍ ኣማኒ ኣብቲ ስጋ ክርስቶስ ኣድላይ ኣብቲ ስጋ ክርስቶስ ወይ ድማ ኣብቲ ባዲ ኣብቲ ስጋ ክርስቶስ ድማ ብግቡእ ስራሑ መታን ክሰርሕ እዩ ቆይሙ ዘሎ እግዚኣብሔር ኣምላኽ ዝተመስገነ ይሁን ክብሪ ንጎይታ ይሁን ነፍሲ ወከፍ ኣማኒ ኣድላይ ነፍሲ ወከፍ ኣማኒ ኣድላይ እቲ ስጋ ኣሜን ብግቡእ ስርሑ መታን ክሰርሕ ልክዕ እቲ ስጋ ብግቡእ ስርሑ ክሰርሕ ነፍሲ ወከፍ ኣማኒ ኣድላይ ዝኾነ ልክዕ ኣብ ማሕበር ኣምላኽ ድማ ብጥዕና ትመላለስ እንድሕር ዳ ኮይና ነፍሲ ወከፍ ኣማኒ ኣድላይ እዩ እግዚኣብሔር ኣምላኽ ዝተመስገነ ኣሜን ክብሪ ንጎይታ ኣሜን ካልእ ነፍሲ ወከፍ ኣማኒ ኣብ ስጋ ክርስቶስ ቦታ ኣለዎ ኣይገርመኩምን ነፍሲ ወከፍ ቦታ ኣለዎ ኣብ ስጋ ክርስቶስ ነፍሲ ወከፍ ሰብ ቦታ ኣለዎ ከምኡውን ዝሰርሖ ወይ ድማ ዝዓዮ ዕዮ ኣለዎ እግዚኣብሔር ኣምላኽ ዝተመስገነ ነፍሲ ወከፍ ኣማኒ ኣብ ስጋ ክርስቶስ ቦታ ኣለዎ ዝዓዮ ዕዮ ድማ ኣለዎ እግዚአብሔር ኣምላኽ ዝተመስገነ ይሁን ክብሪ ንእግዚአብሔር ይሁን ነፍሲ ወከፍ ኣብ ስጋ ክርስቶስ ቦታ ኣለዎ ነፍሲ ወከፍ ድማ ልክዕ ከምቲ ኣብ ስጋና ነፍሲ ወከፍ ኣካላት ቦታ ዘለዎ ዝዓዮ ዕዮ ድማ ዘለዎ ኣብ ቦትኡ እንድሕር ዳ ኣትዩ ድማ እቲ ግቡእ ዕዮ ዝዓይ ልክዕ ከምኡ ድማ ኣማኒ ድማ ኣብ ስጋ ክርስቶስ ነፍሲ ወከፍ ኣማኒ ቦታ ኣለዎ ከምኡ ነፍሲ ወከፍ ሰብ ኣብ ቦትኡ እንድሕር ዳ ኣትዩ ዝሰርሖ ስራሕ ኣለዎ እግዚአብሔር ኣምላኽ ዝተመስገነ እዚኣ ምስ በልኩ ነፍሲ ወከፍ ሰብ እምበር ሓላፍነት ኣለዎ ኣብቲ ኣካል ክርስቶስ ቦትኡ ደልዩ ክረኽቦ ኣብቲ ኣካል ክርስቶስ ቦታይ ኣበይ ኣብ ምንታይ እየ ዘድመ ጎይታስ ኣብ ምንታይ እዩ ፀዊዕኒ ኣብ ምንታይ እዩ ዝደልየኒ ነፍሲ ወከፍ ቦትኡ ደልዩ ክረክብ ናይ ነፍሲ ወከፍ ግደይ እግዚአብሔር ኣምላኽ ዝተመስገነ ኩሉ ግዜ ክንጸልይ ኣለና ገጽ ኣምላኽ ክንደሊ ኣለና ኣሜን ኣበይ ቦታና ኣበይ ጎይታ እነድምዕ ገይሩ ሰሪሕና ቦታናስ ኣበይ ኣሜን ሃሌሉያ ኩሉ ግዜ ክንጽልየሉ ዘለና ነገር እግዚአብሔር ኣምላኽ ዝተመስገነ ክብሪ ንእግዚአብሔር ኣሜን ነፍሲ ወከፍ ሰብ ሓላፍነት ኣለዎ እቲ ኣካል ክርስቶስ ቦትኡ ደልዩ ክረኽቦ ብጸሎት ማለት እግዚአብሔር ኣምላኽ ዝተመስገነ ይሁን ኢየሱስ ክርስቶስ ጎይታ ኣሜን ሶ ስጋ ሰብ ብዙሕ ኣካላት ዋላ እንተሃሎ ነገር ግን ናይ ሓደ ስጋ እዮም ኩሎም ኣካላትና እንድሕር ዳሪና ብዙሕ ኣካላት ዋላ ሃለውሲ ናይ ሓደ ስጋ ኩሉ ኣካላተይ እንድሕር ዳሪኹም ናይ ሙሴ ስጋ እዮም እግዚአብሔር ኣምላኽ ዝተመስገነ ናይ ሓደ ስጋ ቤተክርስቲያን ድማ ከምኡ ብዙሕ ኣካላት ዋላ እንተሃለዋ ኩሎም ንሓደ ስጋ እዮም ዝሰርሑ ኣሜን ንስጋ ክርስቶስ እግዚአብሔር ይመስገን አንቶ ኢለኩም እቲ ህይወት ዝንበር ብግሊ ኢና ንነብር ብግሊ ኢና ድሒና ብግሊ ፀብጻብ ክንህብ ኢና እግዚአብሔር ኣምላኽ ዝተመስገነ ይሁን ኣሜን እቲ ዕዮ ግን ብሓባር ብሕብረት ኢኻ ተዓይ ዓይኒ በይና ተፈልያ ምንም ክትገብር ኣይትኽእልና ካብቲ ኣካል ተወፅያ ነቂፃ እያ ክትድርበ ኢድ ከምኡ እቲ ዕዮ ብሕብረት አንቶ ይርአኩም ጳውሎስ ኢሉ ኣነ ተኸልኩ ኣጵሎስ ኣስቴ ኣምላኽ ኣብ ቆለ ኢሉ እግዚአብሔር ኣምላኽ ዝተመስገነ ሓንቲ ኣካል በይና ፐርፌክት ኩሉ ትገብሩ ዋን ማን ሾው ዝበሃል ነገር የለን እቲ ዕዮ ብሕብረት እዩ እግዚአብሔር ኣምላኽ ዝተመስገነ እቲ ኣካል ብሕብረት እዩ ዝዓይ ናይ ብዙሓት ሲስተምስ ናይ ብዙሓት ኣካላት ውህደትን ሕብረትን ስኒትን ምትሕሓዝን እዩ እቲ ዕዮ ከምዚ ዕየ ዝገብሮ እግዚአብሔር ኣምላኽ ዝተመስገነ ይሁን ኢየሱስ ክርስቶስ ጎይታ ስለዚ ቤተክርስቲያን ድማ ከምኡ ብዙሕ ኣካላት ዋላ እንተሃለዋ ኩሎም ንሓደ ስጋ እዮም ዝሰርሑ እግዚአብሔር ኣምላኽ ዝተመስገነ ይሁን ኣሜን እዚኣ ዝዛረበ እግዚአብሔር ይመስገን
ቀዳማይ ቆሮንቶስ 12 ካብ 15 ክሳብ 26 ولا دحنا بجزان ببو كينو حنا جيزي كستخي قبرنا إجزالي ريمس لكن كزالي بإجزالي ريمس أتي ملأت حيل أملاح ملأت يزبدلو بملأت حيل أملاح زقلت أمنتين تحدايلنا أبتحاد النت نايتي بزوح النت حد النت نايتي بزوح النت أب حدا سقا إجزالي راملاح أبتحاد سقا بزوح النت بزوح أكالالو نايت بزوح أكلات أبتحاد سقا زلو ناتو حدنت ناتو وهدت ناتو متحس ناتو ملققاب إيو ملأت حيل أملاخ أبت سقا كقلت سقا برك زيادير أملاخ ستمسكنا يكون كبرنك زيادير لكعكم محبر أملاخ دما بملأت حيل أملاخ كقلت حيل أملاخ سرح انت حدا أخينك زيادير يمسكن حدنت حبرت متحس وهدت نايتو بزوح النت بزوح عينت سقا بزوح عينت أكلات له بزوح عينت جريس له بزوح عينت سقات له أبت حدا سقا نحد علامة كعي خلو تتحيزو كعي خلو ملأت حيل أملا أم محبر أملا كقلت زخيل مالك إكزابير أملا استمسكن يكون يسوس كريستوس قويتاي كبرنو قويتاي حدا سقا تعنا زلو برتع كخون ناي بزوح أكلات وود عيو يدليو حدا سقا تعنا زلو برتع كخون ناي بزح أكلات انتهي ليو وهود عيو يدليو آمين لك أم محبر أملاك دما عنا زلو برتع كون تحدى يكون ناي بزح أكلات وهدت عيون يدليو مالتي زابير أملاك تمسكنين كبرنو قويتاهم آمين قالت سيقانا ناي كلهم أكلاتنا وهدت ناي حبار عيو نفس وكف دما ننات عيو بمعياي زقبرو أبركتو إيو بتعنا زنبر إجزابير أملاك تمسكنين كده كمان سيقانا ناي كلهم أكلاتنا وهدت ناي حبار عيو نفس وكف دما ننات عيو بمعياي زقبرو أبركتو إيو بتعنا زنبر سالساي جيزي خده كمان سيقانا ناي كلهم أكلاتنا وهدت يدليو حدا ناي حبار عيو يدليو نفس وكف دما نناتو عيو بمعياي نناتو عيو يزعي أذني ناي عيني عيو يتعيني إد ناي إقري عيو يتعيني نناتو عيو بمعياي زقبرو أبركتو موها وهدت مزهلو آمين ناي حبار عيو تتحيزو مزعي شعيو انتاي زقبر تعنا زركب اتي سيقانا مالك إجزابير أملاك تمسكن شعيو بتعنا ننبر إجزابير أملاك تمسكن يكون يسوس كريستوس كويتا لذا محبر أملاك دماكم ونفس وكف أماني ناتو عيو اللو أب سيقاناي كريستوس إجزابير أملاك تمسكن سلازي تواهيدو بوهدة بحبرة مزعي إجزابير أملاك تمسكن يكون اتناتو عيو مالك بوهدة بحبرة بمتحاز كأي خلو أبت محبر أملاك تعنا كله زغيل إجزابير أملاك تمسكن يكون كبرو نقويتاهم آمين أوكي إذا مسبلنا نتتصوع له عيو متان كعي دما أملاك نفس وكفنا كان عيو زدلي زتصوعنا أبتأكل كريستوس بوتال لنا نعيو عيو لنا إلنا إجزابير يمس نتتصوعنا عيو متان كعي دما نتتصوعه تتصوع له عيو متان كعي دما نفس وكفتاي توهيب له أجا توهيبو له لأن حوى إفسون 4 شعات تهتم ببلي حق زابيري الناس تازبل دلهم 4 شعات إيش إفسون 4 شعات تازبل دلهم نتتصوع العيا متان كعي نفس وكف أجا توهيبي إفسون 4 شعات تهتم ببلي إيش جناخه بمسفر وهبت كريستوس لنفس وكفنا ጸጋቱ ሂቡዩ جناخه إلو بمسفر وهبت كريستوس لنفس وكف تايكوينو أجا توهيبي أجا مچم بوزح إذا عينتو بوزح إذا عينتو أجا مالت حدا خابت ترجمه God is enabling power زي كأل نجر زخيل حيلي مالت شيء زي بيرام لاستمسك بحيلن كألتنا يكون بمنفس بتصب so أملا
نحد عيو خصوعنا كله نتي صوعنا متان كنفصمولو دما نانا خلتن حيلنا يكون عند تآمن أقل تحدش كيدان كنكون كالتي قبرنا يل سلا أبحدش كيدان أقل نايت أجا يسابي الناس نمك حلو نجار يلا ناتنا زقبرنا له زفتلنا له منم نجار يلا مدحنا أقل نات أجا كبانا زدلة إيش حراي مبالط راح يسابي راملا استمسكين آمين سلازي بخيلت كان حيلين خان أيكون نتتصوعنا اليوم متان كنفصم دما نفس وكف تايكيرنا له لنا له أجا توهيدي أملاقسي نتعيونا كان أيو كان نتتصوعنا نتخن أيو زتصوعنا تصوعا كان فتملو زخل نفس وكف تايكويني أجا توهيبي سلاز نعو زخل أجا أملاق يبكالو نفس وكفنا دما يبنا يزيادير أملاق تمسكن ابن يسوع كريستوس كويدا آمين اسكو رومي 10 دخلته كاب عادك شد شغتن ببلي هما كلا نجر كزبالة دي رومي معرف 10 توكلته كاب عادك ساعة شد الشد إيش كم زيبل بارسي أحواته نسقاهم هيوان قدسن نأملاخ به زبلن مسوات جيركم كتقربو بمحرة أملاخ معدكم الله زمالت تنعامرو منفسا أقلقلوتكم يه بتسناين به زبلن ملؤ فقاد أملاخ انتاي مهانو هتمرمروس بمحداس حسابكم تلوت انبر نزعلم زيايتم سلوه كم تأملاخ ننفس وكف زعدلو مسفر امنت جيرو دقا زعبا رؤسو بلك احساب انبر كابت زقبو عزيزو كحسبسي ننفس وكف أما أكلكم زلو بتأتو هذا نسأقا بلا اللهو كم تأب حادث دا بزح أكلات زلو النمو بزلو أكلات كا تقبارو حادث زي كونه نحنا بزحاتكم وبكريستوس حادث قاينا ببحدقنا ننحد حدنا أكلاتنا كم تأتو هذا النسأقا ببينو زخونه وفتسأقا كابزه اللو الناس تنبيت انتو خوينو بلك أمنتنا يخون እግዚአብሔር ይባርካ እንታይ እዩ ዝብል ዘሎ ካብ ቁፅሪ 3 እንተሕዳሪ ናይ 3 ክዛረብ ከሎ ከምቲ ኣምላኽ ነፍሲ ወከፍ ዝዓደሎ መስፈር እምነት ገይሩዳ ብዛዕባ ርእሱ ብልክዕ ይሕሰብ ምበር ካብ ዝግብኦ ኣዕዚዙ ከይሓስብሲ ነፍሲ ወከፍ ኣብ ማእከልኩም ዘሎ በቲ ተዋህበኒ ፀጋ እብሎ ኣለኹ ኢሉ እግዚኣብሔር ኣምላኽ ዝተመስገነ ይሁን እንታይ ኢልና ነርና እንቶይ ከንብብ ከለኹ ነቲ ተፀዋዓሉ ዕዮ መታን ክዓይ ድማ ንነፍሲ ወከፍ ፀጋ ተዋሂቡ ኢልና ልና እግዚኣብሔር ኣምላኽ ዝተመስገነ ካብቲ ፀጋ ዝተላዕለ ድማ ህያብ ተዋሂብና ኢና ከምኡ ይብል ኣሎ ሓቂ ከምቲ ኣምላኽ ነፍሲ ወከፍ ዝዓደሎ መስፈር እምነት ገይሩዳ ብዛዕባ ልኩ ርእሱ ብልክዕ ይሕሰብ እምበር ካብ ዝግብኦ ኣዕዚዙ ከይሓስብሲ ነፍሲ ወከፍኩም ኣብ ማእከልኩም ዘሎ በቲ ተዋህበኒ ፀጋ እብሎ ኣለኹ ኢሉ እግዚኣብሔር ኣምላኽ ዝተመስገነ ይሁን ክብሪ ንእግዚኣብሔር ስለዚ ከም ኣገልገልቲ እንታይ ዝብል ዘለኹ ካብቲ ፀጋ ዝተላዕለ ህያብ ተዋሂብና ኢና ነቲ ፅዋዕና ነፈፅመሉ ህያብ ተዋሂብና ኢና እግዚኣብሔር ኣምላኽ ዝተመስገነ ከም ኣገልገልቲ ድማ ከምቲ ክርስቶስ ዝሃበና ፀጋ ከምኡ ኮይንና ጥራሕ ንሕሰብ ብጣዕሚ እዚኣ ኢምፖርታንት ነገር እያ እንታይ ዝብል ዘሎ ከምቲ ኣምላኽ ነፍሲ ወከፍ ዝዓደሎ መስፈር እምነት ገይሩዳ ብዛዕባ ርእሱ ብልክዕ ይሕሰብ ብልክዕ በቃ ከምቲ ዝፀዋዓና ከምቲ ዝሃበካ ፀጋ ከምቲ ዝፀዋዓካ ከምኡ ኮይንካ ብኡ ሕሰብ بلك حسب كابت تصوعها كابت تصوعها كابت توابك كاتسكا كاب وصاي اي تحسب يزبل دولو እግዚአብሔር ይመስገን كما አገልገልቲ ከም ክርስቶስ ዛሃበና ጸጋ ኮሙ ኸይና ጥራሕ ንሕሰብ እንደ ጸጋ ዘይተዋሃበካ ኮሙ ክኸውን ወይ ድማ ኮሙ ዘይኮንኩልካ አይ ተሕሰብ ኮሙ ይዝብለና እዝኒ አነ ዘይረአኹ ክትብል አይ ከኣላኒ አይ ተዋህባ yes قدامي قرنطس 12 تحدارين اب قطع 10 قطع 10 6 خو يبل عيني اذن فزي كونكو كتب لاي كالان يبل yes ስለዚህ እንደሐዳ አይነ ወንካ በሰዓባ መርአይ حسب ብልክዕ ኮሚዝ ብለው ነፍስ ወከፍ ዝዓደሉ መስፈር እምነት ዳል በዛዕባ ርእሱ ብልክዕ ይሕሰብ ካብ ዝግባእ ዝኸይ ሓስብ ነፍስ ወከፍ ኣብ ማእከል በተዋህበ ንጸጋ ብለው ስለዚህ እንደሐዳ መርአይ ኮይኑ ተዋሂብካ ጸጋሱ ተዋሂብካ እንደሐዳ እዮኻሱ ኮይኑ ኣብታ ትገብራ ነገር እዝኒ ዘይኮንኩ ደኣማ ኣነ ኣይትበል እዝኒ ካላ ኣሎ ክብርን ጎይታ ይኹን አሜን ከምዚ ኮይኑ ትውህደት ኣገልግሎት ወይ ድማ እቲ ስጋ ዝዓይ እግዚአብሔር ኣምላኽ ዝተመስገነ ይሁን ክብርን እግዚአብሔር አሜን
እዚኣ ሓንቲ very important ነገር ክዛረብ እግዚአብሔር ይመስገን ነፍስ ወከፍ ኣብቲ ኣካል ክርስቶስ ዘሎ ሓደ ዓይነት ጸጋ ናይ ህይወት ወይ ድማ ናይ ምንባር ኣለዎ ነፍስ ወከፍ ኣብቲ ኣካል ክርስቶስ ዘሎ ሓደ ዓይነት ጸጋ ናይ ህይወት ወይ ድማ ናይ ምንባር ጸጋ ኣለዎ ኩሉ ግን ሓደ ዓይነት ናይ ኣገልግሎት ጸጋ የብሉን ሕጂረይ ጸጋ ተዋሂብና ብዙሕ ዓይነቱ ጸጋ በበይኑ ዝኾነ ጸጋ ኢሉሎ እንታይ ዝብል ዘሎ ነፍስ ወከፍ ሰብ ኣብቲ ኣካል ክርስቶስ ዘሎ ሓደ ዓይነት ጸጋ ናይ ህይወት ወይ ድማ ናይ ምንባር ናይ መድሓን ተዋሂብና ኦኬ ሓደ ዓይነት ጸጋ ይድሒንና እግዚአብሔር ኣምላኽ ተመስገን ሓደ ጸጋ እግዚአብሔር ይድሒን አሜን ህይወት ብግሊ ኢሎኩም ሓቀይ ትዝንበር ብግሊ እቲ ዴይሊ ላይፍ ንነብሮ ድማ ብሓይልናን ክእለትናን ኣይኮነን ዓሰርተ ትእዛዝ ብምፍጻም ገለገለ ኣይኮነን ብጸጋ እግዚአብሔር ኣምላኽ ተመስገን ስለዚ ዘንብር ናይ ህይወት ናይ ናብራ ጸጋ ድማ ነፍስ ወከፍ ድማ ሓደ ዓይነት ይተዋሂብና ዘሎ እግዚአብሔር ኣምላኽ ተመስገን እዚ ምስ በልኩ ግን ኣብቲ ናይ ኣገልግሎት መፂና ግን ኩሉ ግን ሓደ ዓይነት ናይ ኣገልግሎት ጸጋ የብሉ ስለዚ ናይ ህይወት ጸጋ ኣሎ ናይ መድሓን ጸጋ ኣሎ ናይ ኣገልግሎት ጸጋ ድማ ኣሎ እግዚአብሔር ኣምላኽ ተመስገን ስለዚ ኣብቲ ኣካል ክርስቶስ ኩልና ሓደ ኢና we are all equals ገለገለ ዝበሃል ነገር የለን ከምኡ ገይሩ ኣምላኽ ሰት ገይርዎ ኣሎ እግዚአብሔር ኣምላኽ ተመስገን ጸጋ ክዕድል ከሎ ዋላሲ ናይ ኣገልግሎት ጸጋ ኣስተውዕሉ ናይ ህይወት ጸጋ ናይ መድሓን ጸጋ ናይ ናብራ ጸጋ ማዕረ ኢለኩም ኣለኹ እግዚአብሔር ኣምላኽ ተመስገን ናይ ኣገልግሎት ጸጋ ኩሉ ሓደ ዓይነት ጸጋ ይኮነን ተዋሂቡ ክብርን እግዚአብሔር ይሁን አሜን ኢየሱስ ክርስቶስ ኮይደ አሜን መናዳ ግና ነቶም በቃል ዝጽዕሩ ኢሉሉ ሓቂ ቃል ኣምላኽ ዕጽፊ ትብል ቃል ኣላዶ yes ተጋጊ ኮይነ ተጋጊ ሃላ ሃይልኩም ጠጡ አብሉኒ መጽሐፍ ቅዱስ ይሆን ዝብል ዘሎ እግዚአብሔር ይመስገን ስለዚ ኩሉ ሓደ ዓይነት ናይ ኣገልግሎት ጸጋ ኣይተዋሃብና ኣብ ሓድሽ ኪዳን ፍልይ ዘብሎ እንታይ ኣብ ብሉይ ኪዳን ተሓዳሪና ካህናት ነይሮም ስለዚ ናብ ኣምላኽ በይኖም ባዕሎም ክራኸቡ ይክእሉ ነይሮም ካህናት ነይሮም ዘራኹ ብካህናት ገይሮም ኣብ ሓድሽ ኪዳን ኩላትና ማዕረ ንኾነሉ እንታይ ተሓዳሪና ሓደ ትጸጋ ዝተዋሃበና እንታይ ካህን ኣይድሌና ማእከላይ ኣይድሌናን ብዘይ ዝኾነ ይኹን ካህንን ማእከላይን በቐጥታ ምስ ክርስቶስ ክንራኸብ ምስ ኣምላኽ ክንራኸብ ክንጽሊ ክንማልድ ካብ ኣምላኽ ድማ ክንሰምዕ ንኽእል ኢና እግዚአብሔር ኣምላኽ ዝተመስገን አሜን ቀዳማይ ጴጥሮስ 2:9 ምሽ ቆሚና ናይ መንግስቲ ክህነት ኢልና ካህናት ኢና እግዚአብሔር ኣምላኽ ተመስገን ክብርን እግዚአብሔር ይሁን ነገር ግን ኣብ ናይ ኣገልግሎት ጸጋ መጽሓ ግን ከምኡ ይኮን ልክዕ ከምቲ ኣብ ብሉይ ኪዳን ተሓዳሪናዮ እቲ ስጋዊ ኣገልግሎት ስጋዊ ናይ ቤት መቅደስ ኣገልግሎት ክግልገል ከሎ እግዚአብሔር ካብቶም 12 ነገድሲ ኢያሱ ክርስቲያን ኮሎስ እንታይ ነቶም 10 ሓደ ነገድ መሬት ሂቦም ርስቲ ሂቦም ዝሓርስሉ ከብቲ ዘርብሕሉ ዝናባበሩ ነቲ ሓደ ነገድ ሌዊ ግን እንታይ ገይሮ ርስትኻ ኣነ ኢሎ መሬት ርስቲ ይሃቦ ኣብቲ ናይ ክህንነት ኣገልግሎት ከገልግል ነገድ ሌዊ ጥራሕ እዩ ካህን ሊቀ ካህን ብሙሉእ ምጽራይ መስዋዕቲ ዝግበር ኩሉ ዘብሉ ካህናት ሌዋውያን ጥራሕ እዮም እግዚአብሔር ንዑ ተጸዊዖም ንዑ ተፈልዮም እግዚአብሔር ኣምላኽ ስለዚ ዓንቶይ ኤፌሶን 4:7 ቢብና በመስፈር ውበት ክርስቶስ ነፍስ ወከፍ ጸጋ ተውሂቡ ይልዳሕር ክዛረብ ከሎ ገሊኦም ሐዋርያት ነቢያት ወንጌላውያን ዋሶት መምህራን ኮኑ ሃበይ ልክዕ ከምኡ ድማ ብሓድሽ ኪዳን ሕጂ ጎይታ ድማ ርስቲ ዘይሃቦም ናይ ዝምድራዊ ነገር ዘይሃቦም እንታይዳ ሙሉእ ጊዜኦም ነቲ ዕዮ ወንጌል ክዓዩ ከገልግሉ ዝጸውዖም እጽፊ ክብሪ ጸጋ ዝሃቦም ኣለዉ እግዚአብሔር ኣምላኽ ተመስገን ይሁን ስለዚ በጸጋ ብናይ ኣገልግሎት ጸጋ እንታይ ይግበር ጸጋ ካብ ጸጋ ይፈላለ ኩሉ ሓደ ኣይኮነን እግዚአብሔር ኣምላኽ ተመስገን ኣብቲ ኣካል ሰት ክኸውን ከሎ እግዚአብሔር ኣምላኽ ተመስገን ይሁን ናይ ህይወት ጸጋ ሓደ ዓይነት ናይ ህይወትን ናይ መንባርን ጸጋ ይተዋሂብና እምበር ናይ ኣገልግሎት ጸጋ ግን ሓደ ዓይነት ጸጋ ኣይኮነን ኩልና ሓደ ኣይኮናን ብናይ ኣገልግሎት ጸጋ እግዚአብሔር ኣምላኽ ተመስገን ካልእ ኣብ ቅድሚ ክርስቶስ ኩልና ማዕረ ቫልዩ ኣለና
واقع معرض واقع يتخفي لنا دم يسوع كريستوس እግዚአብሔር አምላክ ተመስገን አሜን إذا قبل كلهم كلنا جنا معرة أيقوننا بposition بسلطان بمعرة جنا معرة يكونان زحج غزارة صنعكو زحج نقرأ صنعكو مالتي እግዚአብሔር አምላክ ተመስገን كلنا جن معرة أيقوننا እግዚአብሔር አምላክ ተመስገን يسوع كريستوس كويس አሜን كلنا حدا عينت كإلت ويدما عقمي يبلنا كلنا حدا عينت كإلت وعي عقمي يكون نزلدنا قال سبات كابكالوت زبلت كإلتن عقمن اللوم رقم يزانا قال لي كلنا حدا عينت كإلتن عقمنا يكون نزلدنا قال سبات كابكالوت زبلت كإلتن عقمن اللوم كإلتن عقمن كبل كله ناتهم كإلتن عقمن يكون نزبل الله تسقى نا أقل قلو تسقى አሜን كجبر زغل عقمن كإلتن توهيبهم من እግዚአብሔር الله استمسكن زغبل دليل እግዚአብሔር ماتيوس معرف عسران حموشن حدا ريهم እግዚአብሔር يمسكن قطر 14 حموشن هني عم ببلي ماتيوس عسران حموشن إيش قطري 14 حموشن كم زيبل مقشا خمس دلي سبمو نقلاوي يصويعو ገንዘብ ዝሃቦም እዩ ነፍስ ወከፎም ከከም ዓቕሞም ንሓደ 5 መክሊት ንሓደ ኻልኣይ 2 ነቲ ሳልሳይ ድማ 1 ሂቦም ገሸ ክብሪ ንጎይታ እንታይ ዝብለና ዘሎ መገሻ ከም ዝደለ ሰብ እሞ ንገላው ፀዊዑ ገንዘብ ዝሃቦም እዩ ጎይታ ኢየሱስ ክርስቶስ እዩ ዝምስሎ ዘሎ እዚ ነፍስ ወከፎም ካብልን ከከም ዓቕሞም ከም ዓቕሞም አሜን نحاده 5 مكليت يبو نحاده 3 مكليت يبو نتسال سايكا 1 مكليت يبو بيشي لنا صوت 5 زبله بوبو خيدو 5 خاله مكليت كم زرخه زارت طبعا كنت اخوم خاله ربح لنا طبعا حدا من كبير وي بلنا سو بزعبو تنتن دليكم كنتاي زبلنا اتزتوهبهم تصقا ببيني سو اتليس كن حنت مكليت توهيبن لاني ምናልባት እግዚአብሔር በድንቅን ተአምራትን ዝጥቀመሎም ዓቢ ክሩሴድ ዝገብሩ ዓበይቲ ናይ እግዚአብሔር ሰባት ሽሜንሽን ምግባር አይደለን እግዚአብሔር ይመስገን ኣብነት በዓል ቤሊግሃም እንደሐዳሪና ሜንሽን ገብር እንደሐዳ ኮይነ ድማ ዝሓለፉ 5 መክሊት ተዋሂቦም ክኸውን ይኽእልና ብኡ ድማ ይሕተቱ ማለት እዩ እግዚአብሔር ይመስገን ኣትሊስት ግን ሓንቲ መክሊት ንዓይ ተዋሂበን ኣሎ እግዚአብሔር ኣምላክ ይመስገን በታ ሓንቲ እዩ ኣምላክ ዝሓተኒ لازم بتحموش مكليت نحموش مكليت عيام زعيو مالتي እግዚአብሔር አምላክ ተመስገን ሶ አትዝተዋሃበ እሱ ይዝበልኩም አንቶይ ናይ አገልግሎት ጸጋ ዲፈረንስ አለው ዲፈረንት ተዋሂብና እግዚአብሔር አምላክ ተመስገን ይሁን በፖዚሽን በማዕረግውን ማዕረ ይኮናኒ ለእግዚአብሔር አምላክ ተመስገን ይሁን ክብር ለእግዚአብሔር ሶ ኣብዚ ክንሪኦ ከለና ንገሊኦም 5 መክሊት 5 ይተዋሂቦም ሶ لبلهم كالي قال دما حنت مكليت توابل مكليت داي توابو جن يلن هذا نقدر كنت لنا كلنا هذا عينة كإلتن عقمن أيكون ننزل لنا ولك كلنا هذا عينة position سلطان أي هالون هذا أمبر نفس وكيف جنا أبتي سجا كريستوس أدلاي زيد اللي أكل يلن እግዚአብሔር አምላክ ولك بposition بسلطان نفعل يهون بحلافنة نفعل يهون بمكليت نفعل يهون أبتأكل ويجمع أبتسجع كريستوس كن نفس وقف فنتايو أدلاي إيو እግዚአብሔር አምላክ ተመስገን አሜን كذا ولا حدا أكل ولا حدا نبينه عود كخون أيكلين زي عباي تايز بالي ولا حدا أكل ولا حدا قبعد ولا حدا أكل نبينه عود كخون أيكلني كم خويني كونن ست خويني أتي هيوت نابرا بقلي زنبر لكم أتعيوغنا بحبرتي تتحيزي እግዚአብሔር አምላክ ተመስገን نماني يدي فايز قبر زهانت عند عدالنا نتشجع كريستوس እግዚአብሔር አምላክ كل وحدتي عبيعيو زمتص حنت أكل بينا منن كتقبر أي تخلنا سلازيو متحازدلي سلازيو موهج زدلي نتعيو طرح زي كونه نعفهم كتعمك بهيوت وطان متان كتنبر ون እግዚአብሔር አምላክ ተመስገን አሜን ስለዚህ
ولا حدا نبينه عود كخون هاي كألن هي እግዚአብሔር አምላክ ተመስገን ስለዚህ ነፍስ ወከፍ ሰብ ካልእ ሰብ የድልዮ ነትጽውዑ ንኽፍጽም ከማን ነትጽውዑ ንኽፍጽም በይኑ ክፍጽሞ ይክእል ዓይኒ ጽዋዓ ምርአዩ ክትርኢ እንድሕዳ ኮይና ኣብቲ ስጋ ክትስኳ ኣለዋ ግቡእ ቦታ ሒዛ እቲ ተዋህባ ሚሽን ወይ ድማ ተዋህባ እዮ እቲ ተዋህባ ጽዋዓ ክትፍጽም እንድሕዳ ኮይና ክትተሓዝ ኣለዋ እቲ ቦታ ክትኣትሉዋ ኣብቲ ስጋ ክትኣትሉዋ ስለዚህ ነፍስ ወከፍ ሰብ ካልእ ሰብ የድልዮ ጽውዑ ንኽፍጽም እግዚአብሔር አምላክ ተመስገን አሜን ስለዚህ ምንም እኳ ሓደ ካብ ሓደ ዝተፈልየ እንተኾንና ነገር ግን ኩላትና ናይ ሓንቲ ጋንታ ወይ ድማ ሓደ ቲም ኢና ብሓደ ዝሰርሑ ሓደ ጋንታ ወይ ሓደ ግሩፕ ብሓደ ዝሰርሑ ናይ ሓደ ስጋ ኢና እግዚአብሔር አምላክ ተመስገን ክብሪ እግዚአብሔር ስጋ እንድሕር ኣካላትና እንድሕሪና የተፈላለዩ ግን ቲም እዮም ንሓደ ተዋሂዶም ዛይ ልክዕ ከም ዝተፃወቱ ኩዕሶ እንድሕር ዳሪናዮም ኣብ ሜዳ 11 ተፃወቱ ተፈላለየ ክእለት ኣለዎም ትቦርቴረ ኩዕሶ መሓዝዩ ቶም ተኸላኸልቲ ከይተሓልፍ ምክልካል እዮም ቶም ኣከፋፈልቲ ኩዓሳስኑ ጎል ዝኾኑ ነቶም ቅድሚት ዘለዎም ቀሪብካ ክሽንካ ምሃብ እዩ እቶም ቅድሚት ዘለዉ ድማ እንታይ ምግባር እዩ ቀሊዕካ ጎል ምእታው ማለት እዩ እግዚአብሔር አምላክ ተመስገን ኢየሱስ ክርስቶስ ጎይታ አሜን ስለዚህ ምንም እኳ ሓደ ካብ ሓደ ዝተፈላለየ ጸጋ እንተሃለወና ዝተፈላለየ እንተኾንና ሓደ ቲም ሓደ ጋንታ ሓደ ግሩፕ ኢና እቲ ብዙሕነትና ወይ ድማ ተፈላለየ ነገር ምዃንና ሲ ዓብር ከሎ ክዋሃድ ከሎ ክተሓዝ ከሎ ሓደ ዓብ ነገር ንጽባቐ ኢና እዩ ንሱ እግዚአብሔር አምላክ ተመስገን አሜን እቲ different kind of graces ምህላውና ሲ ጽባቐ ኢና ክዋሃድ ከሎ ሓደ ዓብ ነገር ሓደ ግሩም ነገር ሓደ ብሉጽ ነገር ትገብር ይኽእል እግዚአብሔር አምላክ ተመስገን ይሁን ኢየሱስ ክርስቶስ ጎይታ እዩ ካልእ ብሕብረት ኩልና ብዙሕ ንሰርሕ ብሕብረት ክንከውን ከለና ኩልና ክንሓብር ክንተሓዝ ከለና ብሕብረት ክንዓይ ከለና እቲ ዕዮ ዋላ እቲ ፍረ እቲ ዝዕየ እንዳዳሪናዮ ብዙሕ ክንሰርሕ ንኽእል ብዙሕ ከነድምዕ ንኽእል ብሕብረት ንስንኸውን እግዚአብሔር አምላክ ተመስገን አሜን እስኪ ዘዳግም አንብበልና ይሄን ሓወይ ዘዳግም 32:30 ሙሴ ዘገርም ነገር አውተ ተዛሪብሎ ዘዳግም 32 ቁጥር 30 እሺ ሙሴ ብትናይ መጨረሻ ጊዜ ተባሉ ከመዕዶም ክዛረቦም ከሎ ቁጥር 30 ዝኾነ ነገር ተመስክር ከሎ እግዚአብሔር አምላክ ተመስገን ከምዚ ይብል እቲ ኸውሖም እንተዘይሸይጦም እግዚአብሔር ከዓ ሓሊፉ እንተዘይሂቦም ሲ ከመይ ገይሩ ደኣ ሓዳስ ንሽሕ ይስጎን ክልተስ ን10,000 ይህድሞ ከመይ ገይሮም ደኣ ሓደስ ን1,000 ይሰጎም ክልተ ን10,000 ይህድሞ ወይ ታባልካ እንታይ ኢሉ ከመይ ገይሩ ደኣ ሓደስ ንሽሕ ይሰጎም ሓደ ንክንደይ ይሰጉም ኢሉ ንሽሕ በይንኩም ከሎ ንሽሕ ብላል ምናልባት ንሽሕ ኢሉ እምበር በይኑ እንድሕር ዳ ኮይኑ ወላ ሓደ እውን ከድምዕ እንደይክእሉን ክኸውን ይኽእል ነቂፁ ክድርበውን ይኽእል ሓደ ንሽሕ ኢሉ ክልተ ክኾኑ ከለዉ ሓብሩ ከለዉ ክዋሃድ ከለዉ ሉክ ናይቲ ቲም ምትሓዝ ማሕባር ምዋሃድ ክኾኑ ከለዉ እንታይ ኢሎም 10,000 የህድሞ ኢሉ እግዚአብሔር አምላክ ተመስገን ስለዚ ብሕብረት ክንከውን ከለና ኩልና ብሕብረት ብዙሕ ንሰርሕ እግዚአብሔር አምላክ ተመስገን ብዙሕ ነድምዕ ብዙሕ ነፍሪ ብዙሕ ንዓይ ነቲ ስጋ ክርስቶስ ብዙሕ ንጠቅም ብዙሕ ንጸሉ ኢንፍሉዌንስ ንገብር እግዚአብሔር አምላክ ተመስገን እቲ ምስጢር ኣብቲ ምትሓዝ ምውሃድ ምልጋብ እዩ ዘሎ እግዚአብሔር አምላክ ተመስገን ብሕብረት እዩ ሕብረትን እካበን ስለሊ ኣለዎ ኢለኩም እየ ኣብ ዝመፅእ ዘሎ ግዜ ምናልባት ዛረበሉ ኸውን እግዚአብሔር አምላክ ተመስገን ይሁን ክብሪ ንጎይታ ይሁን አሜን መወዳእና ገጽናይና ግዜ እንዳኣፈለ እግዚአብሔር ይመስገን ስለዚ ከምቲ ጎይታ ዘቐመጠና ኢና
ጸጋ ተቀበልና ሀብ ዝገርመኩም ከአት ጸጋ ዝተቀበልና ያሲ ከምቲ ጎይታ ዘቀድመጠና ኢና ጸጋ ተቀበልና ስለዚህ ሓደ ሰብ አበይ ቦቱ ንፈልጦ ከምዚኤ ስለ ዝበለ ዘይኮነ ንሰብሲ ውህበቱ ደገ ይኸፍተሉ እቲ አባና እቲ ዝተዋህበና ጸጋ ቦታና እንታይ ምዃኑ ንሱ እዩ ዝዛረብ ንሱ እዩ በቃ ከይተረዳእና ዝዛረብ ኣብቲ ህይወትና ኣብቲ ዴይሊ ላይፍና አገልግሎትና ሲ በቃ አው ይንጸባረቅ ይረአ እግዚአብሔር አምላክ ተመስገን ምክንያቱ ከምቱ ጎይታ ዘቀመጠና ኢና ጸጋ ተቀበልና አሜን ነቲ ንዓዮ ዝኸውን ጸጋ ኢና ተቀበልና እግዚአብሔር አምላክ አሜን حدا زماري يخونكا እግዚአብሔር ናይ መዝሙር ጸጋ አባኻ ይፍስሶ ጎረረኻ ይስሕሎ ይቃንዮ ብቅባት ብክእለት ፍልጠት ገለ በዝ ተሞክሮ ገለ ደይኮነስ በቃ ካብኡ ብመንፈስ ቅዱስ ትዘይት በቃ ይቃንዮ እግዚአብሔር ነመዝሙር ኢንተረስት ሆን ቀልጢፍካ ትሕዞ መዛሙር ዋ በቃ ይፈስስ ሰባ ቃል እንደሐዳ ሆንካ ድማ ቃል አምላክ በቃ ትሕዞ ገላ ተረር ተብሎ ማለት እግዚአብሔር አምላክ ተመስገን ምስጢራት ቃሉ ይገለጸልካ የዋሃበካ በቃ ናኸድካ መገድና ኸድካ ወክንዳ ገበርካ ናዘወርካ ደቂስካ ከላ አደነ ከምዝ ከማይ ልማድ እንደሐዳ አለኩም ኮይን ዲፈረንት አይነት ልምምድ ከሎና ይፈል እግዚአብሔር አምላክ ተመስገን ይሁን ኢየሱስ ክርስቶስ ቆይታ ክብርን እግዚአብሔር ይሁን አሜን ከምቱ ጎይታ ዘቀመጠና ኢና ጸጋ ተቀበልና ንዓዮ ዝኸውን ጸጋ ተቀበልና ቀዳማይ ቆሮንቶስ 10:15 አንብቦ ጊዜ ስለዘይብል ደሎ አይከነም በቦኒና እግዚአብሔር አምላክ ተመስገን ካለ እንታይ ዚአ ፒንገርኩም ክትዕዝለይ ይደሊ ጎይታ አብስጉ ከም ፍቃዱ ገሪ እዩ አቀሚጡና ዋ አሜን እኒ ዚአ ኤፌሶን 4:7-8 ደጊምካ ተንብበለይካ كمون ወይ ቀዳማይ ቆሮንቶስ 10:18 ምበለይ ታና ኤፌሶን አነ ከንብበይ ጊዜ መጣን ገበል ቀዳማይ ቆሮንቶስ 10:18 ይስካለይ ጽናሐሞኒ አነ ቅድም ዛናይ እንታይ ዝባሃል ከንብበይ አንተ አንቢብና አይና እንታይ ይሉ ገና በመስፈር ውህበት ክርስቶስ ነፍስ ወከፍና ጸጋ ተዋሂቢ ስለዚህ ናብ ላዕል ምስደየበ ምርኮ ማረተ ንሰቡን ውህበት ሃበ እንዳበለ የቀጽል እግዚአብሔር አምላክ ተመስገን እንታይ ይለ ደለሁ ጎይታ አብስጉ ከም ፍቃዱ ገይሩ ይቀሚጥን ናና ይኮንናን ቾዝ ንገብሮ ንመርጽ አነ ህዝሲ በቃ ዘማሪ ይኾን ደሊ ጎይታ ዘማሪ መሪጽ ይኮንኩናል በሳውትስ ከም ፍቃዱ ባዕልዩ አቀሚጥና ወይ ቤተክርስቲያን ክትገብሮ ትኽእል ነገር አይኮንም ወላይ ታጥዕና ዘለዋ ቤተክርስቲያን አይትገብሮና ይብልና በዘመን ግን ታይ ዝብል ደሎ ዝቦታ እንተሐዳሪና ታቤተ ክርስቲያን መሰረት እናቀመጥና ኢና መጽና ቤተ ክርስቲያን ታይ ምዃና ሪና ጀማሪ አመኒልና ክርስቶስ ዋና አመኒልና ክርስቶስ ዋጋ ዝኸፈለላ ክርስቶስ ክቡር ደሙ ፍሲትላ ናይ ክርስቶስ ያ ሶ ሓደ ካምፓኒሲ እቲ መስራቲ ትዋና ተኦነር ከምድላይ ገሪ እንታይ ዝገብር ሓለፍቲ ዘቀምጥ ሰራሕተኛታት ዘቀምጥ ዛቤተ ክርስቲያን ዚአናቱ እግዚአብሔር ይመስል ስለዚህ ይብለናል ክርስቶስ መስፈር ወበት ክርስቶስ ነፍስ ወከፍና ጸጋቶዩ ስለዚህ ክርስቶስ ከምድላዩ ገሩ እንታይ ገሩ አብቲ ባዲ ኦፍ ክራይስት ነዚ ሰባኺ ነዚ ዘማሪ ነዚ ማላዲ ጸላይ ነዚ ወሃቢ ነዚ እናበለሲ ዘቀምጥ ንሱ እግዚአብሔር አምላክ ንሕና ንመርጾ ይኮነን ንሕና በድሌትናን በምርጫ ናና ንምጾ አይኮነን እግዚአብሔር አምላክ ተመስገን ይበላሎ ተሐሪሉ ሐዋርያ ነቢ ወንጌላዊ ገለገለ ሃበ ይብል ክርስቶስ ይቆም ገሪ ሂቡምበር ባዕልኻ ይኮነን የእግር መገደይ ክዛረብ ፓስተር አምላክ ክርስቶስ ይዝህብ እግዚአብሔር ይመስል ቤተ ክርስቲያን በዚህ በተለምዶ ሕጂ ኦርዴን ገለን ብሊና ዛባ ኦርዲኔሽን ጸገም የብለኝ ግን ቤተ ክርስቲያን ከም ቃል አምላክ መሰረት ቤተ ክርስቲያን አይኮነትን ኦርዴን ትገብር ክርስቶስ ኦርዴን ዝገብር ክርስቶስ ኦርዴን ገሪህ ቤተ ክርስቲያን ድማ ነቲ ዝተዋሃባ ተለሊ ትፈሊ እግዚአብሔር አምላክ ተመስገን ትደግማ ይዘ አሜን ትደግማ ቤተ ክርስቲያን አይኮነትን ኦርዴን ትገብር ክርስቶስ ኦርዴን ዝገብር
نتي كريستوس أوردين جيرو حواريا جيرو سباتين حواريا تسقى سليم حواريا جيرو غواسا باستر جيرو زهب إكزابيري مثلا سلاس بيتا كريستيان تاي أتقبر نتي كريستوس زهبا أما أكلا تلاليو تريو بتي دغمطتو بروسيجر بو تحلفو بو حليفة دحق تفليو يس تاني أنصوكي بيتا كريستيان كومي أجيب منفس قدس تايلو نتي زت أوعكوهم عيون تاي قبرو ليلو فلايو لي إلو مر اللي يكون حواريا قال نبي باستر قال جيراتو تيولوجي سلستماركا حواريا تكون باستر كتكون ايتخلني تيولوجي ايدن زلو فخلق يتردون اوعى اب املاخ انت حتى قالو املاخ تتصقى هيبو بوزيشن تبوتا انت حتى هيبكا نعو زخون بغل كتعتق ابتي زلو تصقان صوعان ابتو اوردين جيروكا زلو بفلطت كتعتق تصبقيو ነገር ግን ሓደ ሰብ ቴዎሎጂ ኸይዱ ስለ ዘጽንዐ ጥራሕ ፓስተር ቤተክርስቲያን ድሕር ዳኣ ትገብሮ ኮይኑስ ሮንግ እንታይ ዝብል ዘለኹ ጎይታ ከም ፍቓዱ ገይሩ እዩ ጸጋ ሂቡና ከም ፍቓዱ ገይሩ እዩ ኣብቲ ቦታ ኣቐሚጥና ኣብቲ ኣካል ክርስቶስ ከም ፍቓዱ ገይሩ ምስ ማንም ከይማኸረ ምስ ማንም ከይተዘራረበ ከም ፍቓዱ ገይሩ እዩ ኣቐሚጥና ስለዚህ እቲ ዝተዋህበ ጸጋ ድማ ይልለ ይግለጽ እዩ እግዚአብሔር ኣምላኽ ዝተመስገነ ይሁን ቤተ ክርስቲያን ነዚ ሪኣ ኣለልያ መምያ እግዚአብሔር ኣምላኽ ዝተመስገነ ይሁን እንታይ እትገብር ትፈሊ ግብረ ሐዋርያት ምዕራፍ 13 ታናይ አንጾኪያ ማሕበር ረእይዋ ከምያ ገይራ እግዚአብሔር ኣምላኽ ዝተመስገነ እቲ ዝፀዋዕክዎም ዕዮ እንታይ ግበሩለይ ኢሎም ፍለዩለይ ኢሎም ፖዚሽን ስለ ዝተቐመጥካ ጥራሕ ዝመፅእ ጸጋ የለን እቲ ቦታ እቲ ፖዚሽን ኣይኮነን ጸጋ ዘውበቅ ጸጋ ዝህብ ኣምላኽ እግዚአብሔር ኣምላኽ ጎይታይ ከም ፍቓዱ ከም ድሌቱ ገይሩ ኣብቲ ቦታ ኣቐመጠና ይብል እግዚአብሔር ኣምላኽ ዝተመስገነ ይሁን هني قدامي قرنطس 10:18 تنبليها كم زيبل حجنا أملاخ نسو كم زدالي يجيرو نتأكلات نفسه كم انت يجيرو أبتسقى سرعة كم زدالي يجيرو أتم حازو لي زي أخم زدالي بينغ ورو لي سيبجاهم حجنا أملاخ نسو كم زدالي يجيرو كم فقادي بك الحمد لله نتأكلات نفسه كف أبتسقى سرعة ቤተ ክርስቲያን ግደ አንታዩ እንዳሐዳይልና ነቲ አምላክ ዘሃባ ጸጋ አላልያ ኣብቲ ቦትኡ ምስኳዕ በቲ ዝተዋህባ ጸጋ ዓይኒ ተቐሚጡ ዓይኒ ኢላ ክትቅበሎን ከተቐምጦን እዝኒ እንዳሐዳኣ ኮይኑ እዝኒ እግሪ እንዳሐዳኣ ኮይኑ እግሪ ኢድ እንዳሐዳኣ ኮይኑ ኢድ እግዚአብሔር አምላክ ዝተመስገነ ክብርን እግዚአብሔር ኢየሱስ ክርስቶስ ጎይታ كم فقدوا جيريو أبتي بوتا أقميتنا زلوا صفعنا زلوا እግዚአብሔር አምላኽ ተመስገን ጎይታ كم فقدوا جيريو ጸጋ ሂቡና እግዚአብሔር አምላኽ ተመስገን ነፍስ ወከፍ ጸጋ ዝተቀበለ ኣብቲ ስጋ ወይ ድማ ኣብቲ ስጋ ናይ ክርስቶስ ድማ ንምንታይ እንተሓዳይልና ንሓድሕድ መታን ክጋላገል እዩ ሎ እቲ ጸጋ ተዋሃብናዮ ድማ ክንረኣየሉ ክንበሃለሉ ወይ ክንጎይትተሉ ወይ ክንሸጦ ቡ መገባብሮ ረብሓ ክንገብሮ ይኮን እንታይ ዳ ንሓድሕድና መታን ክንገብር ክንጋላገል መታን እግዚአብሔር ኣምላኽ ዝተዋህበና ጸጋ ሎሚ ብዘመንና ንሪኦ ዘለና ብጣዕሚ ዘሸግር ዘሰንብድ ነገራት ንሪኦ ዘለና እቲ ጸገም ምንታይ እንድሕብዳ ኢልና ቃል ኣምላኽ እንታይ ከም ዝብል ለዘይ ተረዳእና መስለኒ አይዶን እንታይ ያክብል ብዙሕ ነገር ብዙሕ ዘሰንብድ ነገር ኢኻ ትርኢ ሰምዕ ግን ብለና ኣሎ ነፍስ ወከፍ ጸጋ ተቐበለ ኣብቲ ስጋ ናይ ክርስቶስ ንሓድሕድና መታን ክንገብር እዩ መታን ክንጋላገል እዩ እግዚአብሔር ኣምላኽ ተመስገን እዩ ጴጥሮስ ከምኡ ኢልና ኣሎ ቀዳማይ ጴጥሮስ ምዕራፍ 4 ቁጥሪ 10 حدا انتهى نفس وكف كم تتقبلوا هو بتصقى كم حياة مجبتي نايت بزوج عينه تصقى أملاح نحد حدكم أقلقلوا بزوج عينه تصقى أملاح كم تقبلوا كوينو نحد حدكم أقل تتقبلنا يتصقى توهبنا يتصقى نبيتك كريستيان نحد حدنا متان كنقالا تعرفين تايلو زنقر انتو كم قال أملاح جيري زقلقل انتو
كم أملاك حيلي ذهبوا جري يقلقل أملاك بيسوع كريستوس بكل من تخبر نو خبرن سلطان نزل عالم يكونوا آمين زابير أملاك استمسكن خبرن قويتا ساعتنا خلال أموداتا آمين ስለዚህ ጎይታ በትዝሃበና ጸጋ እሙነት እንተኾይና يعزبنا ድማ እዩ ማቴዎስ 25 ዓንቶይ ከም ዘንበብና ካብ 14-18 እንተሓዳሪና ለትዝሃበና ጸጋ يعزبنا ጎይታ يعزب ሓደ ጊዜ ሒደት በቃ ሒደት እሙን እንድሕዳሁን ከሽምት አልከብስ آمين በታ ሒደት እሙን እንድሕዳ ዘይኮን ካልእ ተባተዋት ተቢሉ ዝነበረ ይገድፎ ማለት ቶም ዲያቆናት ይሉ አላምላክ ዘረብ ኮን አጽቢቆም መሰገልገሉ ብለን ናብ ዓቢ ክብርን ማዕረግን እንታይ ገብሩ የሚሉ ከምዝወጹ ከምዝድይቡ ተዛሪቡሎ እግዚአብሔር አምላክ ተመስገን ይሁን እስጢፋኖስን ፊልጶስን ተሐዳሪና የድማናይዚ አብነት ስለዚህ ጎይታ በትዝሃበና ጸጋ እሙናት እንተኾይና እንታይ ገብረናይ ይዕዘበና آمين ንሓደ 5 መና ንሓደ 2 መና ሓደ ድማ ሓደ መን አቦ መስለን ጸጋ ድማ ገንዘብ ናይ መንግስቲ አምላኽ ወይ ድማ ምና ናይ መንግስቲ አምላኽ እዩ እግዚአብሔር አምላክ ተመስገን እቲ ምና ኢሎ ዘሎ ገንዘብ ናይ መንግስቲ አምላኽ ገንዘብ ጸጋይ ስለዚህ ነፍስ ወከፍ ጸጋ ተዋሂቡሎ አሽሪፍና ይዶ አይናሉ ዶ ጎይታ خبيرናሉ ዶ ነታ ማህበር ሃኒጽናሉ ዶ ከም ዝግባ አይናሉ ዶ آمين ጎይታ عزبن ጸብ ድማ ሓደ መዓልቲ ክንወሊና እግዚአብሔር አምላክ ተመስገን አምላክ ብረኸብልኩም ተባረኹ ሶሪ ጊዜ አልፈካፍለኒ ካለን ካብቲ ዝመደብኮ ፍርቅኹማን አይተዛረብኩ ዘለኹ እግዚአብሔር ይባረክ እግዚአብሔር ብረኸብልኩም ኣብዚ አሁን ወዲና እግዚአብሔር አምላክ ተመስገን ይሁን ሰዓትና አኺሉ ስለ ዘሎ እግዚአብሔር ይባረክ እምሹር ጎይታ ብዙሕ ነገር ተዛሪብና ከም ዘሎ ብዙሕ ነገር ምሂርና ከም ዘሎ ብዙሕ ነገር ምስተዓልና ከፊቱ አብሪዎ ከም ዘሎ آمين يس هذا ነገር በቃ መሳና ይዋሃድ በቃ እትሰምዑ ቃል ምስቶም ሰማዕቱ هاليلويا ስለዚህ ተዋሃደ ገና ጠቀሞም ይበል ሃሌሉያ آمين آمين واو. آمين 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 ማይ ጋድ انا መንፈስ በቃ እንታይ ዝበሃል ኮይኑ እግዚአብሔር ይባል አሰጆሲን ዓሃበከም ወይ ስኻ ወይ ካለ ፓስተር ጸልየልና እስኪ እግረ መንገድኻ Okay, Maldori Abashoda Brada Amantoli Avarodi Amasaka Tabashoda. بس منفس تنصلينا منفس نايك قالوا حل في حج እግዚአብሔር ይባል ሃሌሉያ ከራጋዲያ ላባራቦ Gloria dobo sheda هاليلويا ሪቫንዶላ ከራጋዲያ ላባራዳማ ሃሌሉያ Vegantala brata na magalorio አሜን ሃሌሉያ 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 Gozalla brata na magale rada vaga shota ሪቫንዶላ ከራጋዲያ ላቦሮ نعيد الدقائق بك نعيد كلتا سلسلة በንደሎ ባክራዲያ ኢዳላ ባክራንዳ كولي أرانتا مصبات كالكا يبقى تبايلو كم